ፍቶ ሳት ሞር ቀይሕ ወዲ ፍቶ ካብ ጸሊም ወዲ ዶ? ኣብ ሓቂ ንምጻእ እሞ ከም ዕላል። It depends፣ ካብቲ ዋይ፣ I'm not worried መልክዕ ከም ጠማቲኡ እንድዩ ሞኒ፣ ጸሊም ዝፈቱ ኣሎ፣ ቀይሕ ዝፈቱ ሰብ ኣሎ። ስነ ጥበበኛ ምዃንካ No, no፣ ኣይኮነን፣ ናይ ብልቢ፣ no፣ no፣ ኣይኮነን። No፣ ንምንታይ እየ personally even ንዓይ፣ ኣይኮነን፣ even to this day። ቀይሕ ጓል ዘይፈቱ ሰብ ኣሎ። ኣሎ፣ እሱ ደኣ። ጸላም ጓል ዘይፈቱ ኣሎ። ኣሎ። ከምኡ ከዓ the same ጓል ከዓ the same ከምኡ ቀይሕ ወዲ ዘይፈቱ ኣሎ። እንታይ ኢና? ኤርትራውያን። ኩሸቲክ፣ ሴሜቲክ፣ ናይሎቲክ ኢና። ኒላውያን፣ ኩሻውያን ወይ ከዓ ሴማውያን ኢና ንሕና። ኣመጻጽኣና ካበይ እዩ? ካበይ ኢና መጺና? ካበይ ኢና ተፈጢርና? ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ከምኡውን ኩላትኩም ተኸታተልቲ ኤሪትሪያ ሚድያ ኔትወርክ፣ በብዝቕለኹሞ ሰናይ ቅንያት ቀኒኹም ክትኾኑ ተስፋ እናገበርና፣ ሎማዓንቲ ኣምፂናልኩም ዘለና መንእሰይ ኣብ መኣዲ ስነ ጥበብ ትፈልጥዎ ኢኹም። ከም ምፍላጥ ኣብ ብዙሕ ሲሪዝ ን ሙቪዝ ናትና ዝዋሳእ ዘሎ እዩ። ቀንዲ እኳ ዕላልና ሎማዓንቲ ክትዋስኦ ኣይኮነን፣ ካልእ ሞያ ሒዙ እውን ስለ ዘሎ በቲ ሞይኡ ክነዕልሎ ኢና። ግን ከምቲ ልሙድ ዮና ሓወይ፣ እታ ሌላ ኣገዳሲት እያ። እቲ ድሕሪ ባይታኻ ብዙሕ ጽቡቕ ገይሩ ዘይፈለጦስ ክፈልጠካ ምእንቲ፣ ንእሽተይ ሌላ እሞ ክንገብር፣ ሽዑ ናብታ ቀንዲ ዕላልና ክንገብር። ብዓብዩ ከዓ thank you ከምዚ ኢልካ ግዜኻ መጺኻ፣ ኣብዚኣ ቁሪ ዘላ ቁሪ ደሓን ኣለኻ ስኻ ርእየካ ኣሎ። ጉብዝና ስምዓኩም እንድዩ ዘሎ ለንቅነ። ደሓን ዶ ቀኒናኸ? ጽቡቕ፣ እግዚኣብሔር ይመስገን። መጀመርታ ነዚ ዕድመ ዘቕረብኩምለይ ንኤሪትሪያን ሚድያ ኔትወርክ Thank you። ምስ ኣባላቶም ካሜራማን፣ ኤዲተራትን ኣቕረብትን ኣሰናዳእትን ብልቢ ከመስግነኩም ይፈቱ። ንዝገበርኩምለይ ዕድመ ከዓኒ ብልቢ እየ ዘመስግነኩም። ነዚ መደብ እዚ ጋሻኹም ጌርኩም ስለ Thank you። ዘቕረብኩምኒ። ዮናስ ክብሮም መን እዩ? ንእሽተይ ንእሽተይ ጭላፍ ሲ፣ እዋ፣ ንእሽተይ። ከምዚ ኣብቲ ስክሪን ሰብ ክፈልጠካን፣ ሓንሳ ሓንሳብ ከምዚ ካብ ምሒር ኣብ ስክሪን ምርኣይ ዝፈልጠካ ኮይኑ እንዲዩ ከዓ ዝስምዖ እቲ ሰብ። እዋ። ግን ንእሽተይ ሌላ ክንገብር፣ መን እዩ ዮናስ ክብሮም? ዮናስ ካብ ኣቦኡ ክብሮም ተፈሪ፣ ካብ ኣዲኡ እዝጋሪ ሃፍተ ሚካኤል ኣብ ኣስመራ ገዛ ማንዳ ጥልያን ተወሊዱ ዓብዩ። ኦኬ። ኤለመንታሪ ስኩል ኣብ ሳሊና ወይ ከዓኒ ኣዲስ ኣለም ቤት ትምህርቲ ዝበሃል ዝነበረ መባእታ ቤት ትምህርቲ ተማሂረ። ድሕሪኡ ባና ጁኒየር ስኩል፣ ድሕሪኡ ሓላይ። ድሓር ከዓ ከምቲ ኩሉ ሰብ ከዓኒ ሃገራዊ ጉቦይ ንምፍፃም ከዓ ኣባል 15 ዙርያ ሳዋ ወሪደ ማለት እዩ። 15 ዙርያ። ደሓን ብሰለስተ ኢኻ ትቕድመኒ። ያ። ደሓን ኢና፣ ዕድመ እሞ ንመሳሰል ኢና ማለት እዩ። ደሓን ኢና። ዓለም ስነ ጥበብ ካብ ትኣቱ ወይ ኣብ ተዋስኦ ዓለም ክንደይ ጌርካ ኣለኻ? ኣብ ስነ ጥበብ ዓለም ካብ ዝኣቱ ካብ 2018 እየ ጀሚረዮ። ኦኬ። ንኣርት ማለት እዩ፣ ናይ ስነ ጥበብ ናይ ተዋስኦ ዓለም። ብቕድሚኡ ግን ኣብ ሞደሊንግ ኣብ 2015 ኣትሒዘ ኣብ ስነ ጥበብ ዓለም ከዓ ወይ ክቀላቐል ጀሚረ። ብሞደሊንግ ኢለ ምስ ጀመርኮ፣ ብድሕሪኡ እቲ ካልእ ስራሓት ናይ ቪድዮ ክሊፕስ ከም ሞዴል ኮንካ፣ ብድሕሪኡ ከዓ ናብ ኣርት ብዓብዩ ከዓ ኣብኡ ጥሒለ ማለት እዩ። ጥሒልካ፣ ጥሒልካ። ሕጂ ከምዚ ኩሉ ሰብ እኳ ዝሪኦ ዘሎ ኣብ ሰንበት ሰንበት ዘላ ኣብ ቲቪ ኤረ ትፍኖ ዘላ ተኸታታሊት ፊልም ክብረት ኣለኻ። ኣብ ትጽቢት ማርያ እውን ኣለኻ። ክሳብ ሕጂ ሰሪሕከ ንኣብነት መዕለሊ ኮነና ፌቨሪት ናትካ ሙቪ ወይ ሲሪዝ እንታይ ኣላትካ? ኣነ ብመጀመርታ ንኩሉ ስራሓት እዝን እዝን ክብሎ ኣይክእልን፣ ምክንያቱ ደስ እንዳበለኒ ስለ ዝሰርሖ ማለት እዩ። ኣሎ ግን ከምዚ ተሰሚዒካ ትሰርሖ ገለ ምትእስሳራት ወይ ጦብላሕታ ዝገድፈልካ ፊልምታት ኣሎ። ግን ኣነ መስተንክር ትብል ተኸታታሊት ፊልም ነይራ ኣብ ኤር ቲቪ። እቲ ገጸ ባህሪ ሰናይ ሽሙ ብጣዕሚ እዩ ዝፈትዎ፣ መትወዲ ስቲልስ ካብ ኣብ ትጽቢት ማርያ ከመይ ፈቲኻ ኣለኻ እታ ናትካ ካራክተር? ንምንታይ ከማን ብቐዳማይ እውን ምስ ፈንቅል እታ ኢንተርቪው ጌርናያ ነርና እንዲና። ኣብኡ ከለኻ መጺኻ ነርካ፣ ናይ ደገ ኮይንካ ኢኻ ትሰርሕ ኣብኣ። ከመይ ፈቲኻ ትጽቢት ማርያ? ብመጀመርታ ንዓርከይ መሳርሕተይ ፈንቅል ተስፋ ማርያም፣ ኢንጂነር ፈንቅል ተስፋ ማርያም። ኢንጂነር መሃንዲስ። ምክንያቱ ነቲ ስራሕ ብዙሕ ደኺሙሉ እዩ። ብመፅናዕትን ዋላ ብማናጅመንት ዋላ ብኣሰራርሓ ከም ኤዲት እንዳሓገዘ ባዕሉ፣ ዳይሬክተር ባዕሉ እዩ ነይሩ፣ ደራሲ እውን ባዕሉ እዩ። ነቲ ስራሕ ከወሃህዶ ዝወሰደሉ ግዜ ንርእሱ መፅናዕቲ ገይሩ እዩ ሰሪሕዎ። ሕጂ ዋላ ክንራኸብ ከለና መጀመርታ ከምዚ ዓይነት ፕሮጀክት ኣለኒ ክብለኒ ከሎስ ብጣዕሚ ኣካይድኡስ ደስ ዝብለካ እዩ። ከም ምስኡ ዋላ ንክትሰርሕ ኦፐን ዓይነት ሰብ እዩ። ብጣዕሚ ፖዚቲቭ ዓይነት ሰብ እዩ ክትሪኦ ከም ደራሲ። That's why ብልቢ ከመስግኖ ድደሊ። ኣብ ኣሰራርሑ ፅፉፍ እዩ ናይ ብሓቂ። ከምዚ ኩላቶም ከምኡ እዮም፣ ግን ብቐረባ ዝፈልጦ ከም ሰብ ንፈንቀል ኣብ ስራሕ ኢና ንፋለጥ፣ ግን እታ ዝፈልጦ ንፉዕ ኣመሓዳሪ፣ ከመሓድር ትኽእል ንስራሕ ሰብ እዩ። ኣብ ትፅቢት ማርያ ከዓ እቲ ኣብኡ ሒዘዮ ዘለኹ ካራክተር ከም ሓደ ኣብ ደገ ዝነብር በዓል ሓዳር እሞ ኣብ ምስ ናትና ህይወት ተፈላለኻ ዲስታንስ ዘለዎ ሓዳር ጌርካ እቲ ዘሕልፎ ናይ ብሓቂ ኣብ ሪል ህይወት ናይ ደቂ ሰባት ዘጋጥም፣ ኣብ መንጎ ሰብ ሓዳርን ኣብ ፋሚሊን ዘጋጥም፣ ብዙሕ ሰብ እጁ ከምኡ ብለካ እዩ ዘሎ እዩ። ኣብቲ ላይፍ ስታይል ናትናስ ከምኡ ኣሎ። ኣብ ኤርትራ ብዙሕ ሰብ ከምኡ ዓይነት ዘጋጥመን ሰብ ሓዳር ምስ ምፍልላይ ዝመፅእ፣ እተን ደቂ ኣንስትዮ ምስ ስድራ እንዳ በዓል ቤተን ዝፀንሓ፣ እቲ ሽዑ ኣብኡ ዘጋጥም ብድሆታት ብዙሕ ኣሎ። እዛ ናይ ወለዲ ዝኣትዎ ኩሉ ሓዳር ኣብ ኤርትራ ዘሎ ሕጂ ብንዳቦን ብንዳ ወድን እንዳ ጓልን ምትእትታዋት ስለ ዘሎ እቲ ሓዳር ብዙሕ ንኸይቅፅል ወይ ሃስያ ዝፈጠረሉ ስለ ዝኾነ ብልክዕ ትፅቢት ማርያ ገሊፃቶ እያ ዝብል ኣነ። ሕጂ ንኸማን ምስ ፈንቅል ክንዕልል ከለና ከምኡ እንታይ እዚ ሪል ላይፍ ሰባት ዝነገሩካ ድዩ ዋላስ I don't know እንታይ እዩ ንሱ ስለ ዝፈልጦ ብቐረባ ስለ ዘይተመርዓወ ይፈልጥ እየ፣ ግን ክነመርዕዎ እሞ ይብሎ። እቲ ዘሎ ደጋጥም ነገራት እዩ ብልክዕ። እቲ ኣብኡ ዘሎ ካራክተር ከዓ ከም ሓደ ጥዑይ ወዲ እዩ፣ ግን ፅልዋ ናይ ስድራ ኩሉ ግዜ ስለ ድትፅሎ እቲ ከጋጥም ዝኽእል ንሰባት ኣብ ናይ ብሓቂ ህይወቶም ዘጋጥሞም ስለ ዝኾነ ንሰባት መሃሪት እያ ኢለ ዝሓስብ። ንተዓዘብትስ ንብዙሕ ሰብ ብኡ ዝሓለፈ ሰብ ኣሎ፣ ብሕጂ እውን ኣሎ። ኣብ ህይወትካ ክትጥንቀቀሉ ወይ ክትገብሮ ዘለካ ኣብ ሓዳር ኣካይዳ ኣሎ። ስለዚ እንተተመርዒኻ ኣብ ሓደ ክትከውን ኣለካ እየ ዝብል ናተይ ንግዜ መገደይ። ፅቡቅ ኣድሃነ፣ ካብዚ ኩሉ ሰሪሕካዮ ዘለኻ movies or series እንታይ እዩ ሕጂ ሪሌተብል? ምስ ፈንቅሎ ነርዒልና እዛ ካብ ኣብቲ ስክሪን ክትረኣይ ከለካ እቲ ሰብ እቲ ናትካ ካራክተር ከምኡ ኢሉ እዩ ዝፀልወካ። እዚ ኸ እንታይ እዩ እቲ ፓወር፣ እቲ ሓይሊ ናይቲ ኣክቲንግ እዩ ዝኸውን ኣለዎ። ኦፍ ኮርስ ክንኣምኖ ንኽእል፣ ብስምዒት ክንሪኦ ንጅምር፣ ብስምዒት ንፅበ ንጅምር። ኣብ ዓይነይቲ ኣላ ንኣብነት ትብላ ስኻ ዝፀለወትካ፣ ንኣብነት እቲ ፐርሰፕሽን ናይ ሰብ ንዓኻስ ወይ እዚስ ከምዚ እዩ፣ ከምታ ዝሰርሓ እዩ ጠባይ እዩ ዝብለካ የጋጥመካ ዶ? ኦር ኖ፣ ኦይ ዮናሲ ከምቲ ካራክተር ዝፃወቶ ኣይኮነ ብዙሕ ግዜ ዝብለካ ኣለካ ዶ ሰብ? የጋጥመካ ዶ ከምኡ? ሕጂ ሰብ ናቱ ትዕዝብትታት ኣለዎ ማለት እቲ ገፀ ባህሪ ሕጂ ዝበዝሕ ዝሰራሕኩ ፊልምታት ከም ሓደ ልኡም ወይ ከዓ ምስኪን ወዲ ፈቃር ዝበዝሕ ካራክተር ከምኡ እንታይ ኣይፍለጥን እየ፣ ግን ዋላ እቲ ሰብ ክረኽበካ ከሎ እቲ ኣብኡ ዝሪኦም ካራክተር እቲ ዮናስ ሪል ዮናስ ክብሮም ኣይኮነን ንዕኡ። ብቀረባ ዝፈልጠኒ ሰብ ተዘይኮነስ እቲ ብደገ ዝፈልጠካ ሰብሲ ነቲ ኣብኡ ትላበሶ ካራክተር ብኡ እዩ ድመዝነካ። ሕጂ ናይ ብሓቂ እዩ ከምኡ ዝመስሎም፣ ዋላ ኣንስቲ ዋላ መንእሰያት ገለ ክረኽቦስ ናይ ብሓቂ ጥዑም እዩ ጠባይ ከምዚ ባህሪኻ ብሉኒ። ሕጂ ኣነ ከምኡ ብሎም እየ፣ ዮናስ ደሓን ጥልቕ ኢልኩም ፍለጥዎ፣ እቲ ሓቀኛ ዮናስ ክትፈልጥዎ እቶም ኣብኡ ዘለዎ ካራክተራት ኣቤል ክኾኑ ክእሉ፣ ሲራክ ክኾኑ ክእሉ፣ ሰናይ ክኾኑ ክእሉ፣ ንሳቶም ካልኦት ገፀ ባህሪ እዮም። ግን I would love ይደልዮ እቲ ከምኡ ዓይነት ካራክተር ናይ ብሓቂ ሰብ ክገልፀካ እዩ እቲ ዝበለፀ እቲ ንስኻ እንታይነትካ። ከም ቪለን ገለ ክትሰርሕ ምደለኻ ዶ? ካብቲ ጥዑም ካራክተር ሓንሳብ ክትወፅእ ትደሊ ዶ? ኣይጋጠመካ? ሕጂ ከምኡ እየ በቃ፣ ዋላ ሕጂስ ይኣኽለኒ ከምኡ እቲ ልኡም ምዃን፣ እቲ ሃፍታም ምዃን፣ እቲ ክስታይ ምዃን ይፍጠረልካ። ይትረፈኒ። መሲ ፈቲነ ዋላ እቲ ከምኡ በቃ ኣብኡ ከምኡ ዓይነት ተፀሚደ ሕጂ ካልእ ዓይነት ኣለዋ ኣሎ ዝሰራሕክዎ ቪላን ኮይነ ክልተ ገለ ዝሰራሕክዎ ከም ካራክተር ብጣዕሚ እዩ ደፍርሓኒ ሓደ ነው እንዲ እንታይ ምዃኑ ግን ዝሰራሕክዎ ኣሎ። ሕጂ እቲ ሰብ ከዓ ብኸምኡ እዩ ዝገልፀካ። ከምኡ ዓይነት ካራክተር እንድሕር ሃሊካ እቲ ናይ ብሓቂ ከምኡ ኮይኑ ሰሚዕዎስ ኣብ ኣፈይ መፂኦም ዝተዛረቡን ሰባት ኣለዉ። ናይ ብሓቂ ፀሊእናካ ከምዚ ዓይነት ክስታይ ከዓ ገለ ጭካነ ኣለካ ገለ ዝብልኒ ሰብ ኣሎ። ኣብ ሓንቲ ሙፍላ I don't know ዝሰራሕክዋ ከምኡ እታ ጓል ከምዚ ዓማፂ ገለ ገለ እዩ ትወዲ። ብሓቂ ኣነ ዋላ ክሰርሓ ከለኹ ኣይትገረኒ በላ ርእስታ ከይዲ ኣነ ክፀልኣካ ኣይደልን። ሓወይ ክወስድ ናይ ብሓቂ ከምኡ መሲልዎ፣ ናይ ብሓቂ ከምኡ እዩ መስሎ ሰብ። ስለዚ እቲ ካራክተር ክትላበሶ ከለካ ኣትሊስት ፅቡቅ ናቱ ክስተይ ኣለዎ። ፅልዋ ስለ ዝገድፍ። ንድሕሪት ንመለስ፣ 2015 I think ኣብ ገሊኦም ቪድዮ ክሊፕስ እውን ሪኤካ ኸውን እየ ኣነ፣ እቲ ናይ ሽዑ እዋናት ዝጀመርካዮ ኣብ ሞዴሊንግ ነይረ ኢልካ ፀኒሕካ እሞ ከመይ ይመስል ህይወት ናይ ሞዴሊንግ ናትካ? ብኸመይ ኣቲኻዮ? ላይክ ናብ ምንታይ ኣብኡ እትዩካ ንዓኻ? ብመጀመርታ እቲ ናይ ሞደሊንግ ሞያ ክኣትዎ ዋላ ገለ ሓሲበ ኣይፈልጥን እየ። ከምዚ ነገራት ሲ ኣብ ክልተ እዮም ዝምልከቱ። ከምዚ ነገራት ትምነዮም ነገር ወይ ብንእስነትካ ትፅበዮም ነገር ኣብ ድሓር ትረኽቦ ወይ ከዓ ትምነዮስ ዘይትረኽቦ፣ ክልተ ነገር። ሕጂ ነ ከም ሓሳብ ኣብ ርእሰይ ዋላስ ኣይነበረን፣ ሞዴል ክኸውን ኢለ ሓሲበ ኣይፈልጥን እየ። ብንእሽተይ ናተይ ዝደልዮ ነገራት ነይሩ። እንታይ ነይሩ? እንታይ ክትኸውን ትደሊ ነርካ? እዚ ደዓል ሕጂ No, I get it, because ቆልዑ ከለናስ ከምዚ I know፣ ፔዲያትሪሽን ክኸውን እደሊ ብል ነይረ። ህይወት ከዓ ንባዕላ ከዓ ካልእ እያ ትመርሓካ። እቲ ዘጋጥም ሓርጎጽጎጽ ስለ ዘሎ ድሓር ከውፃእ እንደ እዚኣ ንሃን ሃረ። ሕጂ እቲ ትደልዮም ነገራት ኣሎ። ሕጂ ብንእሽተይ ከለኹ ከምዚ ደርፊ ብጣዕሚ እየ ዝፈቱ። ይደርፍ ከምዚ ወፅየ ኣብ ደገ ንዓይ ዋላ ዘይርድኣኒ ነገራት ብንእሽተይ ከለኹ ደርፊ ፈቱ ነይረ። ደርፊ ፈቱ ከለኹ ንዓይ ይርድኣኒ ግን ስምዒት ገለ ነገር ስቲል ኣሎ ዝተሓብአ ነገር ናይ ደርፊ። ዝኾነ ሰብ እዩ ከምዚ ኣብ ገለ ኣጋጣሚታት ይደርፍ እየ ንግሆ ወይ ሓንቲ ነገር ድሓፍስክዋ ደርፊ ሙሉእ መዓልቲ ይደርፋ። ዋይ ደይ ትደርፍ ገለ ይብሉኒ መሳርሕተይ ኣርቲስት ዋላ ሙዚቀኛታት፣ ኣታ ንሕና ዋላ ብነፃ ከም ክንሰርሓልካ ከም ስራሕ ገለ ይብሉኒ። ግን እቲ ሆቢ ኣሎ፣ እቲ ብንእሽነተይ ገለ ተውህቦ ኣለኒ ናይ ደርፊ። ፅልዋ ነይሩካ ድዩ ብገዛ? ፅልዋ ደኣ ብጣዕሚ። ኣክቹዋሊ ኣብ ከባቢ ወይ ፋሚሊ ናይ ቀረባናተይ ኣርቲስት ኣለዉ ብዙሓት ደረፍቲ ሲንገርስ፣ ከም በዓል ዶክተር ብርሃት መንግስተኣብ ናይ ቀረባ ቤተሰብ እዩ። ተኽለ ተስፋዝጊ ወዲ ሓወቦይ። Really? ኣብ ከባቢ ብዙሓት ኣርቲስት ኣለዉ ናይ ደርፊ ክስታይ ዘለዎ ፋሚሊ። ስለዚ እቲ ፅልዋ ካበይ መፂኡ ኣነ ግን ኣለኒ። ኣሎ ግን ኢቨንቹዋሊ ከባቢኻስ ኣሎ። ኣለኒ። ክገርመኪ ኣቦይ ነፍሱ ይምሓሮ ኣብ 2021፣ ኣብ 2001 2 ከም ስርዓት በቃ ኦርጋን ገዚኤ እቲ ብንእሽተይ ዝሓልሞ ዝነበርኩ ነገራት ናይ ሙዚቃ ዓለም ክኣቱስ መዲበዮ ነይረ። ኣቦይ ግን በቃ ኣይተቐበሎን። በቃ እስኻ እውን ከምዚ ሓሜን ወዲ ሓወቦኻ ወይ ገለ ከምዚ ክትከውን ናትካ ፕሮፌሽን ኣለካ፣ በቲ ንስኻ ዝተምሃርካዮ ብኡ ክትከይድ እየ ዝደልየካ፣ ፕሊስ ወደይ ከይንበኣስ ምስ በለኒ ናይ ኣቦይ ቃል ከየብል ኢለ ቶታሊ በቃ ገዲፈዮ እምበር ይፈትዎ እየ ኣዘ ሲንገር። ድሓን ስቱድዮ ሓደ መዓልቲ ክነእትወካ ኢና። ሆፕፉሊ ሓንቲ ደርፊ እኮ ደርፊ ክኸውን እየ። ተመካሕላ ሓንቲ። ሓንቲ ደርፊ እስኪ ደርፊ። መን እዩ ናብ ሞዴሊንግ ደፋፊኡካ እሞ? ወይስ ባዕልኻ ኢኻ ገለ ምስ ረኣኻ ኣቲኻዮ? ላላ፣ ብሓደ ኣጋጣሚ ምስ ሓደ ዓርከይ ክዳን ትዕረይ ኣላትኒ እሞ እዛ ክዳን ከምፃ ኢሉ ናብ ሓደ እንዳ ስፌት ምስ ወሰደኒ በጋጣሚ ምስ ዲዛይነር ኣብርሃም ሱልጣን ኣብኣ ንራኸብ። ኣብርሃም ሱልጣን ከዓኒ ኣብ ስራሕ ከዓ ነዊሕ ዓመት ንፋለጥ ኢና። ሕጂ ኣጋጣሚ ናይ 24 ጉንበት ከምዚ መደብ ኣሎ እሞኒ ዮኒ ከምዚ ቁመትካ ንሞዴሊንግ ዝኸውን ክስታይ ስለ ዘለካስ ምሳና ዘይትኣቱ ኢሉ ይዛረበኒ። ወይ ኣብርሃም ዓርከይ ከምዚ ኣነስ ፈቲነ ኣይፈልጥን እየ፣ ኣይገብራን እየ ከዓ ኢለዮ። ቢኮዝ ኮሚኒኬትድ ኣይኮንኩን ምስ ሞዴሊንግ። ብቐረባ ሓፍተይ ኣብ ኣሜሪካ ሞዴል ኣላትኒ። ምዕባይ ሓፍተይ ኣብቲ እዋንትስ ሞዴል ትሰርሕ ነይራ። ግን ክሳብ ክንድኡ ናብኡ ዓይነት ክስታይ ሽፍት ክገብር ገለ ኢለ ሓሲበ ኣይፈልጥን። ድሓር በዚ ኣጋጣሚ ከምኡ ምስ በለኒ ድሓን ሕሰበሉ እሞ ገዛ ኸይድካ እንተ ደኣ ኢንተረስትድ ኮንካ ፕሊስ ነታ ዝላ ስታይስ ጆይን ግበር ምሳና ይብለኒ። ሕራይ ኢለ ገዛ ከይደ ሓሲበ ሓሲበ ተመያይጠ ገለ ኦኬ ሕራይ ገለ ኢለ። ሽዑ ዋላ ሓንቲ ኣይፈልጥን እየ ኣብ ሞዴሊንግ ናቲንግ፣ ዝኾነ ዝፈልጦ ነገር ኣምር ኣይነበረንን። ግን ብሳላቶም በዓል ኣብኡ ሽዑ ዝነበሩ ሄኮልስ ዲዛይነርስ ዝበሃሉ ነይሮም፣ 21 ኣባላት ዘለዋ ዲዛይነራት፣ ምስኣታቶም ብሶም ዘቕረብዎ ክዳውንቲ ናይ 24 ጉንበት መደብ ምስኣታቶም ኣብ ዌስት ኢንድ ነይሩ። ምስኣታቶም እታ ናይ መጀመርታ ስራሐይ ብናቶም ሓገዝን ከምዚኣ ኢልካ ትኸይድ፣ ከምዚኣ ትገብር፣ ከምዚኣ ትገብር፣ ኣብዚኣ ፖስት ትገብር ኢሎም ኣርእዮምኒ። ብኣ ጀሚራ። ድሕሪኡ ገለ ተውህቦ ከም ዘለኒ ቁሩብ ስታይ ገይራ ሰባት ከዓ ኣተባቢዖም። ያ ናይስ ከምዚ ገለ ገለ ፅቡቅ እምበር ኣብ መጀመርታ መዓልቲ ኣብ ኦዲየንስ ወፂኻ እሞ ከዓ ወዲ እቲ ዝፀንሓኒ ናተይ ፕራይድ ድብሎ ነገራት ነይሩ። ሽዑ ከም ወዲ ኣነ ከምዚ ክሰርሕ፣ ምስ ኣዋልድ ከምዚ ክሰርሕ ገለ እንዳበልካ ከቢድ ነይሩ። ሽዑ ግን ናይ ብሓቂ ርእይዎ it's okay ከድምዓሉ ይኽእል ማለት እዩ ኢለ ደይሕዞ ከም ፕሮፌሽን ኢለ ከም ተወሳኺ ኣብቲ ርእሲ ስራሐይ ከም ፕሮፌሽን ክሕዞ ኢለ ጀሚራ። ድሕሪ ከዓ ብዙሕ ሰሪሐ ምስኣታቶም ስራሕ ብዙሕ ናይ ኢቨንትስ ናይ ኣብ ብዙሕ ኣጋጣሚታት ምስ ሄኮል ዲዛይነርስ ሰሪሖም ማለት እዩ። እዚ ሕጂ 2015 እዩ ዝኸውን ዘሎ፣ 10 ዓመት ገይሩ ኣሎ። ከም ናትካ ኦፒንየን ካብ 2015 ክሳብ ሕጂ ዘሎ እቲ ዓለም ናይ ፋሽን ዝበሃል ኣብ ኤርትራ፣ ዓለም ናይ ሞዴሊንግ ኣብ ምንታይ ምንታይ ዓይነት ደረጃታት በፂሑ ኣሎ? ንኣብነት ብምንታይ እዩ ዘምፅኦ እዚ? ኣገን እዚ ናተይ ፐርሰናል ኦፒንየን እዩ፣ ነቲ ስራሕ ከናእስ ገለ ኢለ ኣይኮንኩን፣ ግን ፋሽን ሾው ክበሃል ከሎ በስመራ መፂኡ ዘሎ፣ ኣብ ዘጋጠመና ኩላትና ፋሽን ሾው ተባሂሉ ካብ ደገ ተገዚኡ ይመፅእ ክዳውንቲ፣ ሞዴላት ይመፃ፣ ይክደንኦ፣ ካትዎክ ይገብራ ኣብቲ ክለብ ኦር ኣብቲ ዝግበረሉ ቦታ ጨረታ ወፅእ። እዚ ንዓይ ፋሽን ሾው ኣይኮነን። ንምንታይ እየ? በቲ ኣነ ዝፈልጦ፣ ዓቕመይ ዝፈልጦ ፋሽን ሾው ሲ ሓንቲ ዲዛይነር መፅያስ ካብ ስክራች ጀሚራ ብደንቢ ዲዛይን ጌራ ስእሊ ኩሉ ዓቂኖም ገለ ገይሮም ፋሽን ሾው ከቕርቡ ኢኻ ትብል። እዚ ሕጂ ዘለናዮ ግን ሬዲ ሜድ ክዳውንቲ እዩ ንፋሽን ሾው ዘቕርብ ዘሎ። ቅድም እውን ቅድሚ I guess ቅድሚ ቁሩብታይ ዓመታት እውን ነይሩ እዩ፣ እቲ ሬዲ ሜድ ነይሩ እዩ፣ ግን ብዝሒ ይነበሮን ከምዚ ሕጂ ዘለናዮ። So እንታይ እዩ ናብ ከምኡ ቀይዱና ዘሎ? ንምንታይ እዩ ተቐይሩ ዘሎ እቲ ካይዳ? ማሕበር ናይ ዲዛይነራት ከም ዘሎ ፈልጥ፣ ጌጋ ክለአለይ። ግን ከመይ ጌርና ኢና? How did we go from that to this ሕጂ? ብናትካ ኦፒንየን of course። ኣነ ሕጂ ከም ዮናስ ከምዚ ትብልዮ ዘለኺ ክዛረብ እንተ ደኣ ኮይነ ብዛዕባ እዚ ዓውዲ፣ እቲ ፋሽን ኢንዱስትሪ ናይ ኤርትራ ሕጂ እዩ ዝጅምር ዘሎ ክብለኪ፣ ማለት እቲ ማሕበር ካብ ድምስረት 2 ዓመት ዳርጋ ናብ 3 ዓመት እዩ ዝኸይድ ዘሎ። እቲ ማሕበር ዲዛይነራት ኤርትራ ዝበሃል ቅድሚኡ ማሕበር ኣይነበረን። ዝኾነ ሕጊ ዝኾነ ንዕኡ ዝምልከት ደፅድቕ ሰብ ኣይነበረን። ሕጂ ግን እቲ ማሕበር ካብ ድብል እቲ ዓይነት ክዳን ከተቕርብ ኣለካ ኣብቲ ሾው፣ ንባህልና ዘፀይፍ ነገር ከይከውን ወይ ገለገለ ተራእዩ እዩ መደብ ዝፍቀደሎም ክገብር። ኣነ ሕጂ ዘረባ ኣታዋይ ኣይኮንኩን ኣብ ፋሽን ሾው ምሸት ገለ ኣይከይድን እየ፣ ኣይርእን እየ ከማን ኣብ ዝኾነ ኢቨንት። ቢኮዝ ኣነ ንርእሰይ ስለ ዘይድግፎ እቲ ከምኡ ዓይነት ስራሕ፣ እቲ ኣብ ምሸት ዝግበር ፋሽን ሾው። ስለዚ እቲ ማሕበር ብዙሕ ብድሆታት እዩ ሰጊሩ ናብዚ ክበፅሕ፣ ዳርጋ ልዕሊ 10 ዓመት ዝኸውን ፃዕርታት ተገይሩ ካብ ማሕበር ክምስረት ብውሑዳት ግዱሳት መንእሰያት እዩ ኣብቲ ስራሕ ዝነጥፉ፣ ከም በዓል ኣብርሃም ሱልጣን፣ ክሉ ብርሃን፣ ነጋስ ተስፋጽዮን፣ በዓል ርግኣት ሰናይት ዝበሃላ፣ ኣስሄል ዳዊት፣ ብዙሓት ኣለዉ። ኣብቲ በዓል ሄኖክ ሸዊት ኣለዉ፣ ኣብዚ ዓዲ ዘየለዉ ኣለዉ። ብዙሓት ሰባት ነቲ ሞያ ዝፀይሮምሉ እዮም እዚ ማሕበር ከም ማሕበር ክምስረት። ድሓር ከም ማሕበር ክትምስርቶ ከለካ ከዓ ሕጋጋት ኣለካ፣ ክትገብሮ ዘለካ ነገር ኣሎ። ንዓኻ ዘየውቅሰካ፣ ንሃገር ንባህልን ዘይፀሉ ነገር ክኸውን ኣለዎ። ሕጂ እቲ ማሕበር ስለ ዝኾነ ኣካይድኡ ከመይ ይከታተሎ እቲ ማሕበር እቲ ምሸት ክኻይድ ንዖም ምልከት፣ because ናተይ ማንዴት ስለ ዘይኮነ ማለት እዩ። እምበር እቲ ክኸውን ዘለዎ ትብልዮ ዘለኺ ሓቂ እዩ። ብዙሓት ሰባት ኣነ ከም ዝብለኪ ምሸት ከይደ ኣይርእን እየ። ግን እዚ ሬዲ ሜድ ገለ ገለ ኣነ ንርእሰይ ኣይቅበሎን እየ። ምክንያቱ ሓደ ዲዛይነር፣ ኣነ እኮ በዓል ሞያ ዲዛይነር ኣይኹን ሞዴል እየ። ግን ሓደ ዲዛይነር ክገብሮ ዘለዎ ሕጋጋት ወይ ከዓኒ ኣምር ናይ ሓደ ዲዛይነር ክገብሮ ዘለዎ ብቕዓት ኣሎ፣ ሰርቲፋይ ዝኾነ። ሕጂ ዲዛይነር ክምካ ፕሮፌሽናል ዲዛይነር ኣሎ፣ ዲዛይነር ኣሎ፣ ኣማተር ዝበሃሉ ወይ ከዓ እቶም ሳርቶ ንብሎም ንሕና ብልምዳውያን ሰፈይቲ ክዳን ኣለዉ። ሕጂ ዝኾነ ሳርቶ ዲዛይነር ክኸውን ኣይክእልን እዩ። ዲዛይነር ዝበሃል ኣነ ብድፈልጦ ስኬች ክገብር ዝኽእል፣ ክቆርፅ ዝኽእል፣ ክሰፊ ዝኽእል፣ ፍሉይ ነገር ክሬት ክገብር ዝኽእል እዩ። ፓተርን ገይሩስ ፍሉይ ነገር ባዕሉ ገይሩ ከውፅእ ዝኽእል እዩ ዲዛይነር። ዝኾነ እንዳ ሽፎን ኬድካ ወይ ሓደ ስፈይ ሌልካዮ ዝተቐደደት ክዳን ወይ ከምዚኣ ግበረ ሌልካዮ ልምዳዊት ሓንቲ ዓይነት ክዳን ሽፎን ወይ ክዳን ዝሰፊ ክዳን ዲዛይነር ኣይኮነን። ሕጂ ነናቱ ኣለዎ። ኣለዉ ከዓ ብዙሓት ጠለፍቲ ኣለዉ፣ ኣለምቲ ኣለዉ፣ ብዙሓት ንፉዓት ኣለዉ። ናይ ብሓቂ ዓቕሚ ዘለዎም ሰባት ብዙሓት ኣለዉ። ግን ሳይንስ እንተ ደኣ ተሓዊስዎ እዚ ሞያ ምሹ ኣይኮነን ዶ ንዓናስ ካብ ሃገርና ወፂኡስ ንኤርትራ ከላሊ ዝኽእል ክዳን ክሰርሑ ዝኽእሉ ብዙሓት ሞያኛታት ኣለዉና። እዚ ግን ናይ ኩላትና ፃዕርን ናይ ኩላትና ሓርኮትኮትን እዩ ዘድሊ። መማሕበር ተጠርኒፍካ ትገብሮ ነገር፣ ትምህርቲ ቀሲምካ ድዩ ብዘመናዊ ነገር ወሲድካ ነቲ ዘሎ ባህላዊ ነገር ናትና ብዘመናዊ ሓዊስካ ንኤርትራ ከመይ ጌርካ እቲ ባህላዊ ናይ ኤርትራ ነገርስ ኣብ ዝኾነ ነገር ኮንሰርት ክኸውን ይኽእል እዩ፣ ናይ ሽልማት ኣዋርድስ ክኸውን ይኽእል እዩ፣ ኣብ ዝኾነ ኣጋጣሚ ዋዕላታት ክግበር ከሎ ብኤርትራዊ ኣከዳድና ትቆልዓሉ ኣልባሳት ክኽደን ወይ ክስፈይስ ክኽእል ኣለዎ እየ ድብል ኣነ ንርእሰይ ኩሉ ግዜ ይቐንእ። ምክንያቱ ሲ ኣብ ዝኾነ ዲፕሎማት ክኸይድ ከሎ ኣብ ዝኾነ ዓድታት ሲ ናይ ሃገራቶም ክዳውንቲ እዮም ዝገብሩ። ብፍላይ እዞም ዌስት ኣፍሪካ ወይ ሳውዝ ኣፍሪካ ዝበሃሉ ናይጀርያውያን ዋላ ይገለ ናይ ዓዶም ባህላዊ ክዳን ገይሮም እዮም ኣብኡ ዝሳተፉ። ዋይ ንሕና ኤርትራውያን ንሕና እኮ ባብላ እኮ ካብ መግዛእቲ ወይ ከዓኒ ካብ ኮሎኒስት ዝመፅእ ኣከዳድና እዩ እምበር ናትና ኣከዳድና ኣይኮነን። ናትና ኣከዳድና ኣለና ኣብ ትሽዓተ ብሄራት። ኣብ ትሽዓተ ብሄራትና ሃብታም ዝኾነ ኣካዳድናን ኣለባብሳን ኣለዎ፣ ናይ ወዲ ተባዕታይን ናይ ጓል ኣንስተይትን። ነዚ ክዳውንቲ እዚ ከመይ ጌርካ እስኻ ተንፀባርቆ ኣብ ዓለማዊ መድረኽ ኣብ ዝኾነ ኣኼባታት ክካየድ ከሎ ፕሮቶኮላዊ ኣካይዳ ነገራት ኣሎ። ኣይ ኖ ፕሮቶኮል፣ ዓለም ለኻዊ ፕሮቶኮል ባትላ ይገብር ዝኾነ ሰብ። እሱ ግን ናትና ኣይኮነን ባትላ። ኣሎ ብዙሕ ኣልባሳት ኣሎ። እዚ ሳርያን ኣሎ፣ እጀ ጠባብ ኣሎ፣ ባህላዊ ክዳውንቲ ኣሎ፣ ዙርያ ኣሎ፣ ጥልፊ ኣሎ። ጓል ኣንስተይቲ ኮይና፣ ወዲ ተባዕታይ ኮይኑ the same ከምኡ ዓይነት ፅቡቕ ማዕረገ ዘመናዊ ዝተሓወሶ ነገር ሰሪሕናስ ከነማዕብሎ ንኽእል ኢና። ብኸምኡ ከዓ ሽዑ ርእይ ኣቢሉ እዚ ኤርትራዊ እዚ ከምዚ ክብለካ ይኽእል ዝኾነ ዝረኣየካ ማለት በካዳድናኻ። ስለዚ እቲ ኣብዚ ዓዲ ዘሎ ዲዛይነር ንብሎ ወይ ከዓ ሰፈይቲ ንብሎም ነዚ ከምዚ ዓይነት ሞያ ብጥልቀት ኣትዮም ከመይ ጌርና ብኢንዳስትሪ ናይ ፋሽን ንዓቢ፣ ኩላትና ከምኡ ዓይነት ሓሳብ እንተ ደኣ ሃሊና፣ ኩላትና ትምህርቲ ሳይንስ ወሲኽና ብሓባር ኮይና ክንዓቢ ንኽእል ኢና። ብኸምኡ ከዓ እቲ ኢንዳስትሪ ክዓቢ ይኽእል እዩ። እምበር እዚ ትብልዮ ዘለኺ ሬዲ ሜድ ናይ በዓል ቱርኪ ናይ በዓል ዱባይ ዝመፀ ክዳውንቲ ጌርካ ፋሽን ሾው ምግባር ኣነ ዋላ ዕላምኡ ኣይርድኣንን እዩ። እንታይ እዩ ክድለ ዘሎ እቲ ታርጌት፣ ዋላ እንታይ እዩ ክመፅእ ዝድለ ዘሎ ንዓይ ዋላ ኣይርድኣንን። ብዓብዩ ሕጂ እቲ ማሕበር ከም ስርዓት ከም ኣጀንዳ ሒዝዎ ይንቀሳቐሰሉ ኣሎ። ናይ ብሓቂ እዋ ክትውገዝ ዘለዎ ነገር እውን ንሱ ንኸምኡ ይፀር ኣሎ እብለክ ኣለኹ። ማሕበር ዲዛይነራት ኤርትራ ኣብ ትሕቲ ፅላል ኮሚሽን ባህልን ስፖርትን እዩ። እቲ ኮሚሽን ርእሲኡ ዘድልዮ ኣድላይ ዝበሃል ሓገዛት ይገብረልና እዩ። ብመጠን ከዓ ኣብቲ እሶም ኣነ እኳ ሕጂ ክዛረብ ክስታይ ኣይኮንኩን። እዋ፣ ተረዲእኒ። እቶም ንዕኡ ዝምልከቱ ኣካላት ኣለዉ ኣብቲ ማሕበር፣ ንሳቶም ክዛረብዎን ክገልፅዎን ደስ ዝብለኒ። ከም መደብ ዋላ ዓዲምኪ እዋ፣ ግዜ ከምኡ እዋ፣ ጌርካ definitely። ከተምፆም ዝበለፀ ልዕለይ ንሶም ስለ ዝፈልጥዎ ክገልፅዎ ክብሉ እዮም። እዋ፣ ነዋሕ ኣርእስቲ እንድያ ክትኾን ንሳ እውን፣ ቅድሚ ሕጂ እውን ንስኻ ነዕሊልናላ ነርና ኢና። ደሓን፣ moving on። ሶይራ፣ ትርጉም ሶይራ እንታይ እዩ? ቅድም ሶይራ እታ ቃል በዓላ ካብ እምባ ሶይራ ኣውፂኹም ዲኹም ትገብሩ? እምባ ሶይራ ድያ ወይስ እንታይ እያ እታ ሽም ናታ፣ እታ ትርጉማ? ሶይራ ብመጀመርታ ዋንነታ ወይ ከዓ ሕጋውነታ ናይ ዲዛይነር ነጋሲ ተስፋጽዮን እዩ። ሶይራ ፋሽን ኤንድ ሜክኣፕ ዲዛይን ስኩል ይበሃል። ኣብ ኤርትሮ ጀርመን ኣብ ሓምሻይ ፍሎር ህንፃ ተደኪኑ እዩ ዝነብር፣ ዝሰርሕ ማለት እዩ። ኣዝዩ ዘመናዊ ዝኾነ ናይ ፋሽን ዲዛይን ፕሮፌሽን ክላስን ናይ ሜክኣፕን ምስኡ ዝተኣሳሰር ብምሉኡ ናይ ፋሻል ዘሎ ኩሉ ነገራት ኣብኡ የጠቓልል። ኣብኡ ትምህርቲ ይምህሩ። ዋንነቱ ናይ ነጋሲ ተስፋጽዮን እዩ። ሶይራ ማለት ካብ በሪኽ ቦታ እምባ ወይ ከዓ እምባ ሶይራ ዝወፀ በሪኽ ቦታ ወይ ከዓ ላዕሊ ቶፕ ንምብፃሕ ኢሉ ዝገበሮ ነጋሲ እዩ እቲ ስም። ሽም መሪፆም። እዋ። ምስ ነጋሲ ኣብ ሶይራ፣ ምስ ነጋሲ ናይ ነዊሕ እዋን ዕርክነትን ምሕዝነትን እንዳለና ብስራሕ ምክንያት ማለት እዩ። ኣዝ ዲዛይነር ኣነ ከዓ ኣዝ ሞዴል ማለት እዩ። ሕጂ ርክብና እቲ ኢንዳስትሪ ናይ ሞዴሊንግ ክዓቢ ኣለዎ ኢልና ምስ ሓሰብና፣ ብቐረባ ምስ ነጋሲ ተስፋጽዮን፣ ነጋሲ ከምዝን ከምዝን ሞዴል ክዓቢ ተኮይኑስ ከምዚ ተምሃሮ ጌርካ ምሳኻትኩም ኮላብሬት ጌርና ክንሰርሕ፣ ንስኻትኩም ሜክኣፕ ኣርቲስትን ዲዛይነራትን ተቕርቡልና፣ ንሕና ከዓ ብዘፍረናየን ሞዴላት ጌርና ኮላብሬት ጌርና ዝኾነ መደባት ክንሰርሕ ተባሂልና ምስ ነጋሲ ብፖዚቲቭ ብፅቡቅ ነገር ተረዲእዎ ኦኬ ጎ ኣሄድ ኢልና። ንሕና ሞዴላት ነቕርበሎም፣ ንሳቶም ከዓኒ ዲዛይነራትን ሜክኣፕ ኣርቲስትን ነቲ ስራሕ ዝኸውን የዳልውልና። ምስኣታቶም ተሓባቢርና ስጋብ ሕጂ ፅቡቅ ዝኾነ ውፅኢት ረኺብናሉ ኣብኡ ንነጥፍ ኣለና። ክንደይ ጌራ ኣለካ ኣብቲ መስረት? ኦልሞስት ናይ ሶይራ ቅድሚኡ ነጋሲ ፋሽን ዲዛይን ስኩል እዩ ነይሩ። ብድሕሪኡ ሶይራ ቀይርዎ ናይ ሎሚ ዓመት ዳርጋ ዝኸውን ከባቢ ስራሕ ጀሚሩ ኣሎ። ብዙሓት ተምሃሮ ኣለዎ። ብጣዕሚ ብፕሮፌሽናል ኣካይዳ እዩ ዝኸይድ። በዚ ኣጋጣሚ እዚ ከማን ንዲዛይነር ነጋሲ ብልቢ ከመስግኖ ይደሊ፣ ምክንያቱ ነቲ ስራሕ ንክቀላጠፍ ስለ ዝሕግዘና ማለት እዩ። ቅድሚ 2 ወርሒ ድያ ትኸውን ዘላ እታ ፋሽን ሾው ዝነበረት? ኦክቶበር። ኦክቶበር ድያ ነይራ? ዋ፣ 2 ወርሒ ገይራ ድሮ። ኣይ ቲንክ ሓደ ካብቲ ኤሪሊንክ እዮም ካቨር ገይሮሞ ነይሮም ሽዑ። ፍሉይነታ እንታይ እዩ ነይሩ? ሓደ እቲ ቦታ ብዓብዩ ከምቲ ስታንዳርድ ናይ ካልእ ቦታ ፋሽን ሾው ትኽ ዝበለ ቦታ ኣይነበረን ገለ። እቲ ንባዕሉ እቲ ቅርፂ ናይ ኤችኤንኤም ኣስመራ እውን ፍሉይነት ገይሩሉ እዩ። ዋላ በቲ ስእሊ ክትሪኦ ከለካ ሽዑ በቲ ካሚንግ ሱን ገለ ዝገብሩ ዝነበሩስ እተን ሞዴላት እንዳመፃስ ኣበይ እቲ ቦታ ኢልካ ከማን ሞር ኣድሂብና ጠሚትናሉ ኢና። ብኸመይ ኢኹም ኣምፂኹሞ እቲ ሓሳብ ኣብ ኤችኤንኤም ኣስመራ ክትገብርዎ? እቲ ኣመራርፃ ናይቲ ክዳውንቲ ኣልባሳት ዝቐረበ ናይተን ሞዴላት ከመይ ከመይ ነይሩ? እስከ ቁሩብ እንታይ ክነዕልል ኣብኣ? እቲ ኣብ ቸሪዮም ኣዝመራ ዝተገበረ ኣብ ነሓሰ 2025 ብመደብ ወይ ከዓ ብመፅናዕቲ ዝተገበረ እዩ። ኣነ፣ ነጋሲ፣ መሳርሕተይ ኣሎ መሓመድ ክራሽ ኮይና ንነዊሕ ዳርጋ ን8 ወርሒ ገለ ዝኸውን መፅናዕቲ ጌርናሉ። ምክንያቱ ኣበይ ሎኬሽን ንግበሮ እቲ መደብ፣ ክንደይ ሞዴላት፣ ክንደይ ዓይነት ክዳን ዲዛይን ክግበር፣ ክንደይ ኣብኡ ሜክኣፕ ኣርቲስት ክሳተፋ ከም ዘለዋን፣ ብቐትሪ ፅባቐ ኣስመራ ከመይ ጌርና ንገልፆ፣ እቲ ኣርት ዴኮ ዝበሃል ኣብ ኣስመራ ዘይተበርበረ ክወፅእ ዘለዎ ኣብ ዓለም ቪው ክረኣይ ዘለዎ ነገር ንብሎ መንነትና ዝገልፅ ብዙሕ ህንፃታት ስለ ዘለናስ ኣበይ ንግበሮ ኢልናስ ብዙሕ ነብል ነርና። ዳሕራ መወዳእታ ኣብ ቺነማ ኣዝመራ ዓሊምና ብምትሕብባር ባህላዊ ጉዳያትን ኮሚሽን ባህሊ ስፖርትን ወናኒት ናይቲ ትካል ኣቶ ተመስገን ሃብተን በዓልቲ ቤቱ ሓበን። ሓበን ፍራይን ከዓኒ ነቲ ቦታ ክንጥቀመሉ ተሓባቢሮምና። ኣዝዩ ምዕሩግ ዝኾነ ብጣዕሚ። እሞ ከዓ ሳመር ታይም ኢና መሪፅና ብመደብ። ኣብቲ ሽዑ ሳመር ብዙሓት ናይ ደገ ኤርትራውያን ዝመፅሉ ብዙሓት ኣጋይሽ ክርእይዎ ኢልና ብነፃ ማለት እዩ። ኣብ ደይ ታይም እቲ ካልእ ሰብ ከማን እቲ ካልእ ዲዛይን ወይ ከዓ እቲ ካልእ ከምዛና ዝኣመሰለ ክሰርሓይ ከምኡ ዓይነት ልምድታት ከጥሪ ብነፃ ጌስትስ ዓዲምና ነቲ ሞያ ይፈልጥዎ እዮም ወይ ከዓኒ ፀለውቲ ሰባት ንብሎም ኣብኡ ዓዲምና ስድራ ቤት ናይቶም ተምሃሮ ብቐትሪ ናይ 1 ሰዓትን ርብዕን ዝኸውን መደብ ጌርና 25 ዲዛይነራትን 25 ሜክኣፕ ኣርቲስት 25 ሞዴላትን ጌርና በቃ ኩሉ ወፃኢታት በቲ ትካል ተገይሩ። እቲ ከለር ጨርቂ ናይ ንርእሲኡ ጎልደን ብላክ ፍሉይ ጨርቂ ነቲ ሰብ ክሪኦ ከሎ ፍሉይ ነገር እዩ ዝመስል። ዋላ ብትሕዝትኡ ከማን ብመፅናዕቲ ዝተገበረ እዩ ዲዛይነራት በዓል ነጋሲ ዝገበርዎ። ሕሱር ፋብሪክ ዝኾነ ሰብ ብዙሕ ዘይፈልጦ ደይገዝኦ ደይጥቀመሉ ግን ከዓኒ ፅባቐ ዘለዎ ብኡ ምትሕባር ከዓ ናይ ሰለስቲኡ ምትሕባር ከዓ ሓደ ኣዝዩ ደስ ዘብል ናይ ሳመር ፌስቲቫል ኢና ክንብሎ ስራሕ ንእሽተይ ስራሕ ኣበርኪትና ማለት እዩ። ሰብ ፈትይዎ ኤርሊንክ ፅዒኖሞ መደብ ኤርቲቪ እውን ከምኡ ገይሮምሉ። ኣዝዩ ፅቡቕ መደብ ነይሩ። ሆፕፉሊ ሰብ ፈትይዎ ክኸውን ወይ ከዓ ንሕጂ ከዓ ንዓና ካብዚ ንላዕሊ ንክንሰርሕ መተባብዒ ኮይኑና ማለት እዩ። ሞዴላትና ሒዝና ዲዛይነር ብዓሙ ሜክኣፕ ኣርቲስት ደሴም ከምኡ ኮላቦሬት ጌርካ ኣብ ካልእ ዓለም ከምኡ እዩ ዝስራሕ። ቢኮዝ ኣለዎ ሲዝንስ ኣለዎ ኣብ ካልእ። ከምዚ እተን ዓበይቲ ሓሙሽተ ከተማታት ናይ ፋሽን ኣለዋ፣ ፓሪስ፣ ለንደን፣ ኒውዮርክ፣ ቶኪዮ፣ ሚላን። እዚአን ናይ ስፕሪንግ ገብራ፣ ናይ ኦትመን፣ ናይ ሳመር እናበሉ እዮም ዝገብርዎ እቲ ፌስቲቫል ፋሽን። ኩላቶም እዞም ዓበይቲ ኢንዳስትሪ ወይ ብራንድ ንብሎም በዓል ሉዊስ ሉቡተን፣ ዲዮር፣ ጉቺ፣ ጉቺ፣ ኣርማኒ ኩሎም። ኣርማኒ፣ ዶልቼ ጋባና ናቶም ኣለዎም። ከምኡ እዚኦም ክገብርዎ ከለዉ ዝፀዓርሉ ዝሰርሕዎ ንስፕሪንግ ኢሎም ዝሰርሕዎ ክዳን ስፕሪንግ፣ ናይ ሳመር ክዳውንቲ ኮይኑ ናይ ሳመር ገይሮም ዝሰርሕዎ። ንሕና እውን ከምኡ ዓይነት ክነተኣታቱ ብዓቕምና ተሓባቢርና ብዘለና ዓቕሚ ፍልጠት ወሲኽና ሽምናን ሽም ሃገርናን ነዕብየሉ ባይታ ክንፈጥር ኢና ንፅዕር ኩሉ ግዜ። ኣይዓደምካንን ግን ንዓይ ኣብታ ፋሽን ሾው ኮሪዐ ዘለኹ። ክትኮን ኣለኪ። እዋ ኣስመራ ፃዕዳ ነይረ እምበሪ ደሓን ቀስ ኢልና ክንዘራረበሉ ኢና እምበር ብውሽጠይ ሒዘያ እየ ቀንየ ነይረ። ትውድኒ። ደሓን እዎ ምስ ረኣኹ ዝበዝሕ ኣሎ ብሕጂ። ኣክቹሊ ከምዚ ዋላ ዘይምፍላጠይ እንታይ እያ መሲጣትኒ። ከምዚ ምስ ረኣኹዋ ኣብ ሶሻል ሚድያ በዓል ፌስቡክ ገለ ኤኒ ሊንክ ምስ ፃዕኖ ኣስመራ ከምዚ ክንገብር ንኽእል ኢና። ቢካስ ብፅቡቅ መንፈስ ክስታይ ትገብር። ካብ ኩሉ ከዓ እታ ቦታ ዩኒክ ምዃና። ሎኬሽኑ። ሎኬሽንስ ብጣዕሚ ኣገዳሲ ምዃኑ። ስካላ ስካላ እዩ ንክትገብረሉ ንርእሲኡ። ዋላ ክትሓስቦ ከመይ ገይሮም ሰለስተ ገለ መዓልቲ እተን ሞዴላት ኣብ ስካላ ገብራ ነይረን ቅድሚኡ ኣብ ክላስ። እንደገና መሊስካ ኣብኡ ከመይ ዓይነት ትገብር እሞ ከዓ ክዳን ጌርካ ሂልስ ጌርካ ጫማ ገለ ናቱ ብድሆታት ነይርዎ። ግን ገይረን ንፉዓት ተምሃሮ እየን። ናይ ብሓቂ ከምዚ ፅቡቕ ንብሎ ውፅኢት ረኺብናሉ ግብረ መልሲ ካብ ተዓዘብ። እዋ ከመይ ነይሩ ግብረ መልሲ ክብለካ? ብጣዕሚ ኮመንትስ ዋላ እቲ ዝረኣናዮ ክዓቢ ከም ዘለዎ ገሊኦም ዋላ በዓል ጆርጆ ድራር ከማን ኣምፂኦ ነይሩ ኣብ ናቱ ኣተባቢዕና ብመንገዱ። በዚ ኣጋጣሚ ንጆርጆ። ጆርጆ እዋ ጆርጆ ፅቡቅ ደጋፊ ኮይኑ ኣሎ ናትና። ናይ ብሓቂ ሕጉሰካ እዩ። ዝግበሩ ነገራት ስራሕ ብጣዕሚ ከምዚ ብሂጉ እዩ ዝፅበዮ ካብ ዓዲ ዝመፅእ ደሃይ ኢሉሲ ተገዲሱ እዩ ዝገብረልካ። ከነመስግኖ እውን እንደሊ ኢና። ብቐዳማይ ናይ ፈንቅል እውን ገይሩልና ነይሩ እዩ። Thank you ጆርጆ ድራር። ናይ ብሓቂ ብጣዕሚ ናይ ኤርትራ ቪውሲ ይገልፆ ኣሎ ብልክዕ ዝግበር ኣክቲቪቲስ። በዓል ሶሎ ሚድያ እውን ኣለዉ። ሶሎ ሚድያ ኣለዉ። ብዙሓት ኣለዉ። ዝከታተሎም ብቐረባ ንሶሎ ሚድያ ንዑ ንጆርጆ ድራር ብፍላይ ንጆርጆ ድራር መደባት ይከታተሎ ስለዝኾንኩ thank you ወድላይ። ክብለልካ ይኽበ ከብፅሓልካ ኣጆኻ። ሕጂ ኣብዛ ፋሽን ሾው ትብል ኣለካ ዳርጋ 25 ሞዴላት፣ ዲዛይነራትን ናይ ሜክኣፕ ኣርቲስት ነይሮም። ሞዴላት ኣብቲ ትምህርቲ ሕጂ ብሶይራ ማዕረ ክንዲ ምንታይ ሞዴላት እዮም ትእክቡ? ንትሬኒንግ ድዩ፣ እቲ በቲ ብቕዓቶም ድዩ? ኣወዳት፣ ደቂ ተባዕትዮን ደቂ ኣንስትዮን ኣለዋ። ከመይ ይመስል እቲ ኣመራረፃኹም? ሕጂ ንሕና ከምዚ ክራይተርያ ኣለዎ ኢልና ንፈላልዮ ሰብ የብልና። ቢኮዝ ንኩሉ ሰብ፣ ንጓል ኣንስተይትን ወዲ ተባዕታይ፣ ዕድመን ፆታን ዘይፈሊ፣ ዋላ ኢቨን ስንክልና ዘለዎም ሰባት ድሌት ዘለዎም እንተለዎም ከማን ክንምህር ግድነታና እዩ። ምክንያቱ ሓፂርን ነዊሕን ኢልና ንፈልዮ የለን። ኣለዎ እቲ ሞድሊንግ ናቱ ዓይነት ኣሎ፣ ብዙሕ ዓይነት ሞድሊንግ እዩ ዘሎ። ራንዌይ ኣሎ፣ ግሊሞርስ ኣሎ፣ ፕላስ ሳይዝ ሞዴል ዝበሃል ኣሎ፣ ፊትነስ ሞዴል ዝበሃል ኣሎ፣ ሱፐር ሞዴል ዝበሃል ኣሎ፣ ኣድቨርታይዚንግ ሞዴል ዝበሃል ኣሎ፣ ፕሮሞሽናል ሞዴል ዝበሃል ኣሎ። ኣብዚ ዓይነት ሞዴል ኣብ ምንታይ ከድምዕ ይኽእል? ኢት ዲፐንድስ፣ እቲ ናይቲ ሰብ ቅርፁን ቁመቱን ሚዛኑን ምስኡ እዩ ዝኸይድ። ስለዚ ንሕና ንድኾነ ሰብ ኦፐን እዩ እቲ ናትና ክንምህሮ ንደሊ ወይ ከነብሎ ንደሊ። ምክንያቱ ሓደ ሰብ ሓፂሩ እንተ ደኣ ኢልካዮ፣ ሓፂር ኢልካ ክትክልክሎ ኣይትኽእልን ኢኻ። ወይ ገጂፉ ኢልካ ስለ ዝገጀፍካ ኢልካ ክትክልክሎ ኣይትኽእልን ኢኻ። ዝኾነ ፀገም ናይ ጥዕናኡ ስለ ዘለዎ ከምዚ ክትብሎ ኣይትኽእልን። ግን ኣብ ምንታይ ከድምዕ ይኽእል ነቲ ሰብ ኢኻ ተስተብህለሉን ወይ ትሰርሓሉን ትፀረሉን ንስኻ። ስለዚ ቁመት ስለ ዘለዎ ሓንቲ ክስታይ ስለ ዝኾነት ንዓ ፕራዮሪቲ ሂብካ ንበይኖም ትምህሮ ማለት ኣይኮነን። ንሕና ከምኡ ኣይንሰርሓሉን ኢና። እቲ ሞያ ንኩሉ ሰብ ኦፐን እዩ። ፅባቐ ዘለዎ ሓፂር ኮይኑ ኣብ ምንታይ ከድምዕ ይኽእል ናቱ ሞያን ኣካይዳን ኣለዎ። ሓደ ናይ ፎቶጀኒክ ዝኾነት ጓል ወይ ወዲ ክህሉ ይኽእል እዩ፣ ዋላ ቁመቱ ሓፂር ኮይኑ ዋላ ገጅፍ ኮይኑ። ኣብ ምንታይ ከድምዕ ኣድቨርታይዝ ዝኽእል እቲ ሞያ እዩ ባዕላቱ ዝፈላለ። ኣብ ምንታይ እዩ ከድምዕ? እዞም ኣክሰሰሪስ ንብሎም ኣለዉ፣ ናይ ቦርሳ ኣድቨርታይዝመንት፣ ናይ ሰዓት፣ ናይ ኦኪያለ፣ ናይ ኒክላስ፣ ናይ ኢሪንግስ ኣሎ፣ ናይ ጫማታት ኣሎ፣ ናይ ካልእ ውፅኢታት ኣሎ። ኣብኣታቶም ከደምዕ ድሕር ክሰኣል ዝኽእል ናይ ፎቶሽን፣ ናይ ማጋዚን፣ ናይ ገለ ብዙሕ ከብል ስለ ዝኽእል ሲ ሰብ ስኻ እቲ ሓደ ሞዴል ክመሃሮ ዘለዎ ትምህርትታት መጀመርታ ትምህርቲ ትቦም፣ ብድሕሪኡ ሽዑ ኣብቲ ከድምዓሉ ዝኽእል ናይ ሞዴሊንግ ሞያ ከዓ ይኣቱ እቲ ሰብ። እምበር ቆማት ስለ ዝኾነ ጥራይ ይምልከታ ዝብል ርድኢት ዋላ ስቲል ኣብ ኣሎ። ኣብ ሃገርና ሕጂ ብዙሕ ልዕሊ ሜትሮ 70 ክትኮን ኣለካ ምሽ ቁመት ክትከብል ኢለን ይሓታና እየን ብዙሓት። ልዕሊ ሜትሮ 70 ንምንታይ ዓይነት ሞዴሊንግ ክኾና እየን ዝሕተታ ኣለዎ፣ ናቱ ቅጥዒ ወይ ከዓ ክራይተርያ ኣለዎ። ስለዚ ንዝኾነ ሰብ ኦፐን እዩ። እቲ መንእሰይ ዋላ ሕጂ ብዙሕ መንቋሕቋሕታ ገይሩ ኣብቲ ኣብ ሞዴሊንግ ዘሎ ኣፍልጦ እንዳዓበየ ስለ ዝኸደ ብዙሓት ተምሃሮ ኣብቲ ክላስ ጆይን ይገብራ ኣሎ። ኣብ ዝተፈላለየ ንሕና ጥራይ ኣይኮና፣ ካልኦት ኣለዉ ዝምህሩ። ይቕየር ኣሎ ሕጂ። ይቕየር ኣሎ ተሓሳስባ፣ ዋላ እቲ ስድራዊን ኣብኡ ዘሎ ርድኢት እናተቐየረ ይኽእል። ብዓብዩ ከዓ ንሕና ስራሕና ከዓ እቲ ሕብረተሰብ ከመይ ጌርካ ብሬን ዎሽ ጌርካ በቲ ትኽክለኛ መንገዲ ከመይ ጌርካ ትወስዶ እዩ እቲ ዕላማና። ኦብቪየስሊ ኣብዚ ሕጂ ንሪኦ ኩሉ መብዛሕትኦም ኣብ ሞዴሊንግ ዘለዉ ደቂ ኣንስትዮ እንድየን። ደቂ ተባዕትዮ እንታይ እዮም ዘይደፍርዎ ሞዴሊንግ ዓለም ኣባና? እዚኣ ዋላ ንዓይ ሕቶ እያ ነይራ፣ ዋላ ንክጅምር ከለኹ ካብ መጀመርታ። ምክንያቱ ልሙድ ኣይነበረን እቲ ስራሕቲ ወይ ከዓ እቲ ሞያ ሲ ንደቂ ኣንስትዮ ጥራይ ዝተባሕተ ሞያ እዩ ዝመስሎ። ምክንያቱ ዋላ ካብ ግዜ ቀደም ሲ ብዙሓት ደቂ ኣንስትዮ እየን መፅአን ኣብቲ ሞያ፣ ሞዴላት ዝበሃላስ ከምኡ እየን መፅአን። ወዲ ተባዕታይ ኣብ ሃገርና ከምዚ ፕራይድ እዩ ዝስምዖ፣ ከምኡ ዓይነት ስራሕ ናይ ደቂ ኣንስትዮ ኮይኑ እዩ ዝስምዖ። ዋላ ንክጅምር ከለኹስ ከምኡ እየ ድብለኒ፣ እንታይ እዩ ከምዚ ኣዋልድ ምስራሕ እዩ ዝብል ነይረ። ምስ ኣተኻያ ግን ምስ ተረዳእካ ግን ኣሎ እቲ ዕቤቱ ኣብቲ ኢንዳስትሪ ጥልቕ ኢልካ ምስ ኣተኻ ትፈልጦ ነገራት ኣሎ። ደቂ ተባዕትዮ ዘይደፍርዎ ከዓ ብኸምኡ እዮም ኮይኑ ዝስምዓና ከም ዮናስ። ሕጂ ኣለዉ ብዙሓት ደቂ ተባዕትዮ ነቲ ሞያ ፈትዮሞ ዝሰርሑ ጀምሳይ ተምሃሮ ኣለዉ። ከምኡ ደስተኛ ብጣዕሚ ከማን ካብ ኣንቲ ንሕና ዝነበርናዮ ሲ ንላዕሊ ቅድሚ ኮ ነይሮም እዮም። ኣብቲ ንሕና ዝነበርናሉ ምሳይ ነይሮም። ሕጂ ግን ዳዓበዩ ዳበዝሑ እዮም ከይዶም። ናይ ብሓቂ እቲ ሞያ ተረዲእዎም ሲ ንፉዓት ብጣዕሚ ንሞዴል ዝበቕዑ ደቂ ተባዕትዮ እሞ ከዓ ምስቲ ናይ ኤርትራዊ ከለር ገለ ብጣዕሚ ተወሲኽዎ ገለ ዓይነት ብጣዕሚ ናይ ብሓቂ ኣብ ሓደ ሓደ ዝረኣኹ ይሪኦም ሲ ከለኹስ ኣነ እቲ ግዜ መቐን ከነፃፅሮ ከለኹ እቲ ግዜና ዝነበረን ሕጂ ብጣዕሚ ብሓንጎል ዋላ ብርድኢት ዋላ ገለ እቲ ናቶም ዝገብሮ ሰርች ናቶም ክሬቲቪቲ ገለ ክትሪኦ ከለካ ብጣዕሚ ቀልጢፎም እዮም ዝሕዝዎ ነቲ ነገር። ዋላ ምስ ዋለ ተዋሃሂዶም ክሰርሖ ሲ ፀገም ዘለዎም ኣይኮነን። ሕጂ እቲ ርድኢት እዩ ማለት እዩ። ኣብ ርድኢት ሲ ተቐይሮ ኣሎ። ምክንያቱ እቲ ፋሽን ኢንዳስትሪ ሲ ወይ እቲ ክዳን ንክደኖ ኣብ ህይወትናስ ንጓል ኣንስተይትን ንወዲ ተባዕታይን ኢሉ ዝተሰርሐ ስጋብ ዝኾነ ጓል ኣንስተይቲ ጥራይ ትኮን ትሪኦ። ወዲ ተባዕታይ ናይ ወዲ ተባዕታይ፣ ጓል ኣንስተይቲ ከዓ ናይ ጓል ኣንስተይቲ ገይሩ ዳርኣየ እዩ ነቲ ሞያ ተሸፋፊንካ ትኸዶ ማለት እዩ። ስለዚ ብማዕረ ቁፅሪ ክኸይድ ይግብኦ ነይሩ። ግን ሞስት ኢምፖርታንት ኮይኑ ዝስማዕ ደቂ ኣንስትዮ እየን ዝፀቕጣሉ ምስለኒ። I don't know፣ ደቂ ኣንስትዮ እየን ዝበዝሓ ማጆሪቲ። I think በቲ ከምቲ ዝበልካዮ በቲ ዝፀንሐ ዋላ ባህላዊ ፅልዋ ክኸውን ይኽእል እዩ፣ ከም ዝትብልዮ ዋላ ሓደ ኣይቅበሎን። ባህላዊ ፅልዋ ኣሎ ናይ ግድን። ኣታ ንስኻ ደኣ ከመይ ወዲ መን ኮይንካ ሞዴል ክትኸውን? ከምኡ እወ፣ ከምዚ ኢልካ ከምዚ ሰብ ከምዚ ጌርካ ሾው ትገብር፣ ከምዚ ትብል ኣብቲ ትበፅሕ ገለገለ ከምኡ እዮም ዝብሉኻ። እኳ እንዶ ሞዴሊንግ ሰምሹር ዋላ ዲዛይነራት ክወፁ ከለዉ እቶም ዝወፁ ዝነበሩ ባህል በብናት ኣብ ዓድና ሲ ኣንታ ንስኻ ሰፋይ ክትኸውን፣ መርፍን ፈትልን ኣላጊብካ ዲኻ ክስተ ክትገብር ንደቂ ኣንስትዮ ዝተዓቀበ ስራሕ ኮይኑ ዝስምዖም። እዚ ቶታሊ ክቕየር ዘለዎ እዩ ከማን። ምክንያቱ እቲ ሞያ ኩሉ ሰብ ተኸዲንዎ ዝነብር ስጋብ ዝኾነ ንክልቲኡ ማዕረ እዩ፣ ንክልቲኡ ፆታ ማዕረ እዩ። ስለዚ በዚ ኣጋጣሚ እዚ ከማን ካልኦት ኣወዳት ተባዕትዮ ነቲ ሞያ ክፅንበርዎ እየ ዝምሕፀኖም ኩሉ ግዜ። ዝበዝሕ ግዜ ንዓይ ዋላ ከምኡ ክብሉ ከለዉ፣ ኣይ ስለምንታይ ደቂ ተባዕትዮ ከምዚ ውሕዳት ከምዚ ትገብሩ ትሳተፉ ገለ ብሉኻ። ሓቂ ከምዚ ዝቕበሎ ሰብ ኣሎ፣ ዘይቅበሎ ሰብ ኣሎ። ሕጂ ግን እቲኣ ክስታይ ክትስበር ክትክእል ኣለዋ እታ ንደቂ ኣንስትዮ ጥራይ ክትስበር ኣለዋ። ትሓስቦ ነገር ሲ ክሰብርዎ ክኽእሉ ኣለዎም። በቃ ሕጂ እኮ ኦልሬዲ ዳርጋ ፅቡቕ ርድኢት ዘለዎም ኮይኑ እዩ ዝስማዓኒ። ብዙሓት ደቂ ተባዕትዮ ኣለዉ ኣብቲ ሞያ ዝሳተፉ። ሆፕፉሊ ካብዚ ንላዕሊ ክቕፅልዎ ከዓ ተስፋ ይገብር። ስፐርያሞ። ከምዚ ዝበልካዮ ኦፍ ኮርስ እቲ ርድኢት እንድዩ። ሕጂ ንሓደ ወዲ ተባዕታይ መፂኡ ከምዚ ኢልኩም ኣብቲ ትምህርቲ እውን ክኣቱ ከሎ ኣረዲእኹም ተእትውዎ ኣለኹም። ግን ማዕረ ማዕሪኡ ኸ እንታይ ትምህርቲ ትህብዎም? ኦር እንታይ እንታይ እዩ ዝካየድ ኣብ ሶይራ ማለት እየ? ሊትራሊ ክትሪኦ ከለኻ ሲ ናይ ቀደም እዚአን ኩለን ሞዴላት ዝሓለፈኦስ there's a certain standard ዝኸድኦ፣ ካብ ምግብና ድዩ፣ ሜንታሊ ድዩ፣ ፊዚካሊ ኣሎ። ኦፍ ኮርስ ነናቱ ክራይቴርያ ኣለዎ እቲ ሞዴሊንግ። ከም ዝበልካዮ ናይ ራንዌይ ንበይነን እየን፣ ናይ ሃንድባግ ዝገብሩ ንበይኖም እዮም፣ ኢዶም ጥራሕ ዝሰኣሉ ኣሎ፣ ገለ ኣሎ በበይኑ። ማዕረ ማዕሪኡ ግን ንስኹም ከመይ ጌርኩም ኢኹም ነዚ ዘሎ ሕጂ፣ እዞም ሕጂ ዝወፁ ዘለዉ ሞዴላት ተሰልጥንዎም ዘለኹም? ሕጂ ንሕና እቲ ኣካዳሚ ንህቦ ፕሮግራማት ኣሎ። ሓደ ሞዴል እንታይ እዩ ዘድልዮ መጀመርታ ብዓቕምና ማለት እዩ። ንሕና ኣብ ደገ ከይድና ዝወሰድናዮ ኮርስ ወይ ገለ የብልናን። ብዓቕምና ወይ ንፈልጦ ወይ ብተመክሮ ወይ ትምህርቲ ወሲኽና ባዕልና ንምህሮ ክላሳት እዩ። ሕጂ ኣብ ሶይራ ንህቦ ክላሳት ታሪኽ ህዝቢ ኤርትራ፣ ባህሊ ህዝቢ ኤርትራ፣ ኒውትሪሽንስ፣ ሓንቲ ሞዴል እንታይ ዓይነት ኒውትሪሽንስ እያ ትወስድ ኣብ ኣመጋግባ፣ ኣብ ዕለታዊ ኣመጋግባ ከመይ ዓይነት ቅርፅን ኣካይዳን ክህልዋ ከም ዘለዎ፣ ስፖርት ድዩ፣ ኣመጋግባ፣ ብላድ ታይፕ ናታ፣ ትሰትዮ ዓቐን መግቢ፣ ትበልዖ ኩሉ ብክኢላ ናይ ኒውትሪሽንስ ኣላትና መምህር ሰብ። ንዕኡ ነቲ ኮርስ ንሳ ትህቦም ማለት እዩ። ናይ ሳይኮሎጂ ክላስ ኣለና። ናይ BA ዲግሪ ዘለዎ ናይ ሳይኮሎጂ መምህር ኣለና፣ መሳርሕትና መሓመድ ክራሽ። ንሱ ነቲ ኮርስ ብዛዕባ ሜንታሊ ኮንፊደንስ፣ ኣይ ኮንታክት ዝበሃሉ፣ ሶሻል ሚድያ፣ ብምሉኡ እቲ ኣብኡ ዝካየድ ምስ ሰብ ሕብረተሰብ ኢንተራክሽን ዝገብርዎ ናቶም ከመይ ኢሎም ይዓብዩ፣ ብዛዕባ ኮንፊደንሶም ኣብቲ መደብ ኣብቲ ስራሕ ምስኡ ዝተኣሳሰር ሞያ እሱ ስልጠና ይህቦ። ናይ ፎቶ ሹቲንግ ከዓኒ ወይ ከዓኒ ናይ ካሜራ ቪድዮን ደረቕን ማለት እዩ። ሙሴ ፎቶ ኣስመራ፣ ሙሴላ ነዊሕ ዓመት ኣብ ስራሕ ሰርሕ። ንሱ ከም ክላስ ነታ ክላስ ሒዙ ነቶም ተምሃሮ ፕራክቲካልን ብቲዮርን ኣብ ክላስ ይምህሮም ንሱ ማለት እዩ። ሓንቲ ሞዴል ከመይ ዓይነት ስእሊ እያ ትወስድ፣ ኣብ ግዜ ምሸት፣ ኣብ ግዜ ቀትሪ፣ ኣብ ግዜ ፀሓይ፣ ኣብ ግዜ ማይ ከይተረፈ ኣብ ኩሉ ዓይነት ፖዚሽንስ እናበለ ንሱ ይምህሮ ማለት እዩ። እቲ ብዛዕባ ዘመናዊ ሞዴሊንግ ኣብ ዓለም ዘሎ ምስ ዓለም ዘራኽበካ ነገር ከዓኒ ኣለኹ። እሱ እቲ ታሪኽን እቲ ባህልን ከዓኒ ኣነ ጠርኒፈ ይምህሮ ማለት እዩ። እዚ ብምሉኡ ሽዱሽተ ዝኾኑ መደባት ብክሬዲት ሃዋርስ። ማዕረ ክንዲ ምንታይ ሰዓታት? 3 ወርሒ ስራሕ ተከደለ ፕሮግራም። ንጎን ምሸት እንዲ ዝኾን ዘሎ? ኖ፣ ኖ። It depends፣ ብሰዓታት እንድዩ። ናይ 72 ሰዓት ኮርስ እዩ። ኣክቹዋሊ ውሕድ እዩ ክትሪኦ። እቲ ቀፃልነት ክህልዎ ካብኡ ንላዕሊ ክዓቢ ብሕጂ ንሰርሓሉ ነገር እዩ። ምክንያቱ እቲ ግን እቲ መሰረታዊ ነገር ናይ ሞዴሊንግ ዘድልዮ ነገራት ግን እቲ ዲሲፕሊን፣ እቲ ካይዳ፣ እቲ ስነ ምግባር ዝበሃል ኩሉ ብምሉእ እቲ ባህርያት ክትገብሮ ዘለዋ ሓንቲ ሞዴል ወይ ሓደ ሞዴል ሲ ኣብኡ ኣጠቓሊልና ኢና ብምሉኡ ከም ስርዓት፣ ከም ኣሕዋትን ከም ደቅናን ከም ሰራሕትናን ከም መዛኑናን ጌርና እቲ ክወስድዎ ዘለዎም ካባና ንሕና ንፈልጦ ነገራት ከነፍልጦም ብዓቕምና ሲ ንፃር ማለት እዩ። ኦኬ። ቅድሚ ሕጂ ኣልዒልናያ ነርና ምስ ሞዴል ሜሪ ገብሩ እውን ኢንተርቪው ዝገበርናያ ነርና ብዛዕባ ናይ በዓል ወለት ኤዶ ዝነበረ። ብዛዕባ እቲ ናይ ሞዴሊንግ ኣስፔክት ኦር እቲ ናይ ፋሽን፣ እቲ ወላ ሽዑ 100% ሞዴሊንግ ዳ እምበር እምበሪ እቲ ሰርተን ቤሲክ ካባና ከም ዝጀመረ ዝዝረበሉ ነገራት ኣሎ። ኣጋጣሚ ግዜ ደኣ ከም ገለ ከይዳትን እምበር ብደንብ ኣቲና ክንገብሮ ግን መፅናዕቲ ዘድልዮ ስራሕ እዩ። ብደንብ መደብ ጌርካ ንዑስ ከተውፅኦ ንደልና ሆፕሊ ከዓ ኣምላኽ ዕድመን ጥዕናን ሂቡ ክንሰርሓ እዚኣ። ንድሕሪት ተመሊስና እስከ ካብቲ ትምህርዎ፣ ኣብ ቁርተይ ክላስ ከእቶካ ሕጂ፣ ካብቲ ትምህርዎ ዝነበረ ናትና፣ ኦፍኮርስ እቲ መንገዲ ተቐይሩ እዩ። ኣም ሹር ኣብቲ ሽዑ ሰዓት ቀጣኒ ውፅእ እተዊ ነይሩ ክኸውን ይኽእል እዩ። ቅጥንታት ገለ ዝብልዎ ዝነበሩ ግን እንታይ ይመስል ነይሩ? ካብ በዓል ወለት ኤዶ ጀሚርካ ኣብ ግዜ ናይ ኣብ ሰብዓታት፣ ሱሳታት ሰብዓታት እውን ዝነበረ፣ እታ ስእሊ እውን ኣርኢኻ ነርካ ዲኻ? ግን እታ ስእሊ እውን ዝረኣኽዋ ነይራ ቅድሚ ክንደይ ዓመት ናይ በዓል ዘውዲ ኣብ ኤክስፖ ብገለ 69 ዝነበረት ስእሊ ወፅያ ነይራ። ኣብ ናይ ደርጊ እዋን ዝተገበረ ማለት እዩ። ስላሴ እዩ። ግዜዋ ኣብ ኤክስፖ ድያ ገለ እያ ነይራ ከማን እታ ስእሊ ዝከረኒ ኣርኢኻ ከማን ከም ዝበልኩ። ኣላ፣ ክበከ። ከመይ ይመስል ድሕረ ባይታ? እቲ ድሕረ ባይታ ብኤርትራ ጀሚሩ ክበሃል ብሕልፊ ሲ በዓል ኤርትራ እዩ ተጀሚሩ ክበሃል ከሎስ ከመይ ይመስል ድሕረ ባይታ? በቲ ንስኻትኩም መፅናዕቲ ዘካይድኩሞ ኦር ዘንበብኩሞ ሪሰርች ዝገበርኩሞ ከመይ ይመስል? ናይ ብሓቂ እዩ። ሕጂ ሰብ እንታይ እዩ ዝመስሎ ኣብዚ ዘለናዮ እዋን እቲ ናይ ሞዴሊንግ ህይወት ሲ ካብ ኤሮጳውያን ወይ ከዓ ካብ ባዕዲ ዝመፀ እዩ ዝመስሎ። ናቶም ናይ ዌስተርን ኣካይዳ እዩ ዝመስሎ። እዚ ኩሉ ንሪኦም ኣብ ቲቪታት ገለ ወይ ኣብ ናቶም ቻነላት ንሪኦም ናይ ፋሽን ኢንዳስትሪ ገለ እዩ ዝብለክ ዘለኹ፣ በዓል ፓሪስ፣ በዓል ሚላን፣ በዓል ኒውዮርክ ገለ ንዛረቦ ዘለና ናይ ምዕራባውያን ገይሩ እዩ ዝወስዶ። እቲ ናይ ሞዴሊንግ ሞያስ ካብኡ ዝመፀ ገይሩ እዩ ዝወስዶ። ንሕና ኣብዚ ቁሩብ ግዜ ዝፈለጥናዮ ወይ ብመፅናዕቲ ዝተገበረ ግን ብማሕበር ደረጃ ወይ እቶም ሪሰርቸራት ትበሃል ወይ ከዓ ናይቲ ሞያ ክኢላታት ኣብ ወሌት ኤዶ ዝበሃል ኣብ ከባቢ ኣፍዓበት ቅድሚ 320 ዓመት ኣብኡ ከም ዝተጀመረ ናይ ቁንጅና ውድድር ከም ዝነበረ፣ ቢቲ ኮንቴስት ከም ዝነበረ ኢና ፈሊጥና። ንሕና ንርእሲና ሲ ከም ሰርፕራይዝ ኢና ኮይና። ናይ ብሓቂ ኣብ ዓድኻ ከምኡ ዓይነት እሞ ኸዓ ቅድሚ 320 ዓመት ኢና ንብል ዘለና ወሌት ኤዶ ዝበሃል ቦታ ኣብ ከባቢ ኣፍዓበት ውድድር ቁንጅና ደቂ ኣንስትዮ ይግበር ከም ዝነበረ ምስ ነገሩና ሰርፕራይዝ ኮይና። ናይ ብሓቂ ንሕና ቅድሚ 320 ዓመት ሲ ኣብ ኤሮጳዊ ዘመናዊ ሞዴሊንግ ሲ ኣብ 1865 ብፍሬደሪክ ቻርለስ ዝበሃል ናይ ብሪቲሽ ተወላዲ ኣብ ፓሪስ ዝነብር ኣብ ፈረንሳ እዩ ተጀሚሩ። እቲ ዘመናዊ ፋክተሪ ገይሩ ሳፍሪቲ ገይሩ ፋሽን ዲዛይን ዝጀመሩሉ ወይ ብሞዴላት ዝጀመሩሉ ሽዑ እዩ። እቲ ኣብ ዊኪፔድያ ዘሎ ዋላ ኣብቲ ዓለም ኩሉ ዘሎ ትፈልጦ ሰብሲ ንሱ እዩ። እዚ ናትና ቅድሚ 320 ዓመት ነይሩ ኣብ ወለት ኤዶ ምልክት ፅባቐ ምስ ተበልና ሲ፣ you know what፣ ሕጂ ሬድ ካርፔት ንብሎ ዘለና ሲ ኣብኡ ነይሩ። ብናይ ቆርበት ናይ ከብቲ ወይ ከዓ ናይ ብዑር ገይሮም ኣንፂፎም፣ ቆርበት ኣንፂፎም እዮም ሬድ ካርፔት ዝጥቀሙ ነይሮም። ኣብኡ እየን ኣብቲ ምንፃፍ ቆርበት እየን ዝገብራ ነይረን ሾው። እተን ፅቡቓት ደቂ ኣንስትዮ ምልኩዓት ብናቹራሊ ማለት እዩ። ብዘይ ሓደ ሜክኣፕ፣ ብዘይ ሓደ ዝኾነ ነገር ዘመናዊ ነገር፣ ባህላዊ እየን ዝገብራ ነይረን። ስለዚ ሲ ንሕና ጀሚርናዮም ኢና ክንብል ንኽእል በዚ ኣጋጣሚ ስጋብ ኦፊሻል ዝኸውን፣ ምናልባት ዝኾነ ምዝንባዓት ከይትፈጥር፣ ኦፊሻል ኮይኑ እዚ መፅናዕቲ እዚ ስጋብ ዝወፅእ ኣነ ከም ኤርትራዊ ብጣዕሚ ከምኡ ዓይነት ክስታይ ስለ ዝፀናሓናስ ንሕናስ ምዕቡላት ነርና ኢና ኣብቲ እዋን እቲ። ብልክዕ ዋላ ኣነ ኩሉ መስለን ነይሩ፣ ዋላ ንግዜ ጥልያን ዝተኣታተወ ወይ ምስ መግዛእቲ ጥልያን ዝተኣታተወ እዩ ዝመስሎ ነይሩ ዝኾነ ኤርትራዊ። እዚ መንገዲ እዚ ግን ቅድሚ 320 ዓመት ኣብ ኤርትራ ነይሩ እንተ ደኣ ኢሎምኻስ ከመይ ዓይነት ሕብረተሰብ ከም ዝነበርናስ ርዱእ ነገር እዩ ነይሩ እኮ። ጥልያን እግሩ መገዱ ክመፅእ ከሎ ናብ ኤርትራ ዋላ መግዛእቲ ከተኣታቱ ከሎ እዚ ሕብረተሰብ ናይ ኤርትራ ምዕቡልን ስልጡንን ሕብረተሰብ ከም ዝነበረ፣ ዋላ እቲ ክገብሮ ዝደልዩ ዝነበረ ጥልያን ንርእሲኡ ሕጋጋት ክገብሮ ንህዝቢ ኤርትራ ምምሕዳር፣ ሕጊ እንዳባ ሕጊ ክቆም ኢሉ ምስ መፀ ኣብ ኤርትራ ሲ ሕጊ እንዳባ እዩ ፀኒሕዎ። ሪሰርች ክገብሩ ከለዉ ኣብ ዓድታት ክኸዱ ከለዉ ሲ ዋ ንሕና ደኣ ነዚኦም ከመይ ጌርና ሕጊ ክነውፅኣሎም፣ ናቶም ኣካይዳ ሕግና ኣለዎም ኢሉ እዩ ንሪሱ ተገሪሞም ሲ በቲ ዝኸደ ስጋብ ሕጂ ሕጊ እንዳባ ዝኸይድ ኣሎ ኣብ ዓድታት፣ ኣብ ምምሕዳራት፣ ኣብ ኣካይዳና፣ ኣብ ኩሉ ሲ ኣዚና ስልጡናት ከም ዝነበርና ኢና ከም ሕብረተሰብ ዝርዳእካ። ትሕበነሉ ዘለካ ታሪክ እዩ ከዓ። ታሪክ ናይ ብሓቂ። ሆፕፉሊ ከዓ ሰብ እዚ ሓደ ክወፅእ ጥራይ ዘለዎ፣ ኤግዛክትሊ ክፈልጦ ተገዲሱ ክኽእል ኣለዎ፣ ክፀሓፍ ክኽእል ኣለዎ። ካብ ኣፍዓበት ብሕልፊ ኦሪጂኔት ዝገበሩ እቶም ዓበይቲ ከለዉ ብገለገለ ሲ ተወሪሱ ስለ ዝኾነ እቲ ታሪክ ብደንቢ ተሰኒዱ ሆፕፉሊ ኣብ ብገለ በዲብና ዲና ንሕና ዲና ድፍኢት ክንገብረሉ ሆፕፉሊ ክንሰርሓላ። ብዙሕ ሰብ ደፊኡ ሓተላ እዩ እዚኣ። ጀነሬሽን ሕጂ ኣባናን ኣብቶም ትሕቴናን ዘለዉ እዩ ዲፐንድ ዝገብር። ሆፕፉሊ ከዓ ነዚ ፃዕርታት ተገይሩሉ ብዓቕምኻ you try to change it narrative። ንሱታት እዩ። ሓንቲ ቀፃሊ ኢንጀነራል ኣብዚ ሶሻል ሚድያ ዝረአይ ኮሜንታት ኣሎ ብዛዕባ ሜክኣፕ ኢንጀነራል ናይ ኣብ ኤርትራውያን ሲ ገሊኡ ሰብ የድልየን ይብል፣ ገሊኡ ኣይድልየንን እዩ፣ ገለ ገለ ምሽ ኣለዎ ነናቱ ኣለዎ። And of course everybody ናቱ ቴስት ኣለዎ፣ ናቱ ካየድ ኣለዎ and it's fine። ግን ኣብ ገሊአን ሰኣን ትምህርቲ ድዩ ከምኡ ዝኾን ዘሎ? በስመራ ኣብ ከባቢና ንሪኦ ክልተ ሕብሪ ዝረአየለን ኣሎ። እዚአን ከዓ ኣብቲ ዓይኒ ሰብ ዘለዋ ሰባት እየን። I'm really like ሰብ ክወቅስ ኢለ ኮንኩን፣ ግን ሰኣን ኣፍልጦ ድየን ከምኡ ዝገብራ ዘለዋ? ሜክኣፕ ክትገብር ከለኻ like ፃዓዱ ኮይነን እቲ ናቹራል ካለር ናተን ኣብ ክሳደን ኣብ ኢደን ክትሪኦ ከለኻ በበይኑ እዩ። ኣብ ሕጂ ብኣኹም ንኣብነት ክንሪኦ ከለና ሜክኣፕ ዝምህር ኣለዋ ትብል ኣለኻ ኣብ ሶይና። ከመይ ኢኹም ትምህርወን እቲ ሜክኣፕ ንኣብነት? ነቲ ኣብ ባይታ ፀኒሑ ዘሎ ንኽዕረ ምእንቲ፣ እቶም ዘለዉ ዝመሃሩ ዘለዉ ቆልዑ ኣብነት ኮይኖም ንክመፁ እንዲኻ ትደልዮም፣ ከምዚ እዩ ዝግበር ኢሎም ኔክስት ስቴፕ እሶም እንዳማሃሩ፣ ዋላ ሰብ ሓንቲ ንመሓዛ ከምዚ እዩ ዝግበር ሜክኣፕ ኢላ ክትመሃር። ከመይ ዓይነት ኢኹም ትምህርዎም እቲ ሜክኣፕ ዝበሃል ዘሎ? ሕጂ ኣነ እዚኣ ፐርሰናሊ ኦፒኒየን ናይ ኩሉ ሰብ ናናቱ ኣለዎ። ኣነ ሕጂ ከም መምህር እቲ ዝደልዮ ነገር እቲ ናቹራል ዝበሃል ከዓ እቲ ኤርትራዊ ቆርበት መልክዕ፣ ካብ ኣፍሪቃውያን ዝፈለና መልክዕስ ኣሎ። ኣሎ፣ እዋ። ኣፍሪቃውያን ክንስናስ ካብ ኣፍሪቃውያን ዝፈልየና ምስ መልክዕስ ኣለና ኤርትራዊ። ሪኣ ኣቢልካዮ ሲ ሓበሻ ትብሎ ከለርስ ኣሎ። ብጣዕሚ ፅቡቅ፣ ብጣዕሚ ቢቱ ዘለና ኤርትራውያን ወይ ከዓ ኣብዚ ከባቢ ዘሎ ሕብረተሰብ፣ ኣብዚ ከባቢና ዘሎ እቲ ሴሜቲክ ዝበሃል ዋላ እቲ ከባቢ ዘሎ ዋላ ኩሽ ገለሲ ኣሎ፣ ናቱ ክስታይ ኣለዎ። ሕጂ ብምሉእ እዘን ትሽዓተ ብሄራትና ዘሎ ሕብርስ ኣዝዩ ብጣዕሚ ፅቡቅ ከለር ናቹራሊ ከዓ። ትግርኛ ኢኻ ቀንዲ ሜክኣፕ ትገብር ኮይኑ like because I'm sorry, it's ኩናማ ሲ ሜክኣፕ ጌራስ ሪአ ኣይፈልጥን እየ ክሳብ ሕጂ። ፅቡቅ ኣለኺ። ሕጂ እንታይ እዩ ክብል፣ ሕጂ ንዝኾነ ብሄር ክስታይ ኢሉ ደይኮነሲ። እወ፣ ግን ኣብቲ ከባቢኻ ትሪኦ። እወ፣ ሕጂ ኩሉ ሰብ እቲ ውልቃዊ ክስታይ ነገር እዩ። ምናልባት ኣብ ካልእ ክስታይ ከላ ትገብር ትኸውን ትኽእል እያ። ግን እቲ ናቹራሊ እቲ ንሕና ንብሎ ወይ ከዓ ንደልዮ ነገር ናይ ትሽዓተ ብሄራት ኣዝዩ ፅቡቅ ዝኾነ መልክዕን ቆርበትን እዩ ዘለና። ዋይ ሰብ ኣብ ከምኡ ዓይነት ዝኣቱ ኣብ ሜክኣፓት ወይ ከዓ ኬሚካላዊ ዝኾነ፣ ብፍላይ ኣነ እቶም ክኢላታት ናይ ሜክኣፕ ክገልፅዎን እዩ ዝበለፀ። ግን ኣነ ከም ዮናስ ክኸውኖ ዘለዎ ነገር ድብሎ ሓቂ ኢኺ። ናቹራሊ ሲ ፅቡቃት እዩ፣ ፅቡቃት በቃ ባይ ኔቸር ማይ ገፅከን ተሓፂብክን ሲ ፅቡቃት፣ ዋላ ሓንቲ ዘየለን ቆርበት እዩ ዘለዎ። እቲ ምስቲ ድሌታት ክኾን ወይ ዘይሰማምዐካ ዓይነት ሜክኣፕ ምጥቃም፣ ቆርበትካስ እንታይ ዓይነት ሜክኣፕ እዩ ድወስድ ዘይምፍላጥ ኣፍልጦ እዩ። ኮስሞሎጂ ዝበሃል ኣሎ ኣብ ትምህርቲ። ኮስሞሎጂ እንታይ እዩ? ሕጂ ኣብ ሶይራ ዝገብርዎ ኣነ በዓል ነጋሲ ክዛረቡ ዝሰምዖም ዋላ ድሪኦም ተነዋወደሉ ሜክኣፕ ኣርቲስት ክኢላታት ዋላ ኩሉ ብናቹራል እዩ። ኩሉ እቲ ዝጥቀምሉ ኣብኡ ጥረ ነገር ሲ ናቹራል እዩ ብምሉእ፣ ካብ ህሩድ፣ ካብ መዓር፣ ካብ እንቃቑሖ፣ ካብ ርግኦ፣ ካብ ገለ ዝተቃመመ ክስታይ ክጥቀሙ እየ ዝጥሮ ኢንግሪዲየንትስ ክጥቀሙ እየ ዝሪኦም። ስለዚ እሱ ወላ ሓደ ሃስያ የብሉን። እቲ ናቹራል ኦርጋኒክ ዝኾነ ነገር ትጥቀሙ ኣምፂኻ ብቐረባ ትጥቀመሉ፣ ከምኡ ዓይነት ትምህርቲ እውን ኣለዎም። መፅረዪ ናይ ገፅ ገለ እሱ ተጓዳኢ ኣይኮነን። እቲ ክፉእ ነገር ንብሎ ዘለና ወይ ሕማቅ ነገር እቲ ኬሚካላዊ ሜክኣፕ ዝበሃል እንታይ ዓይነት ቆርበትን እንታይ ናትካ ዓይነት ዘይምፍላጥን፣ ከም ትብሎ ዘለኺ ኣብ ገፀን ሕማቅ ናይ ፈፀጋ ወይ ናይ ካልእ ነገር ወይ ዲፈረንት ከለር ምህላው ገለ። ሕጂ ከምኡ ኣብ ሞዴላት ክኾንኦ ዘለዋ ነገራት እቲ ናቹራሊ መልክዐን እቲ ዝሕብነካ እቲ ናትካ እዩ። ፀሊም ኮንካ፣ ሕብራዊ ማእከላይ ከደራይ ኮንካ፣ ቀይሕ ኮንካ ፅቡቅ ቆርበት እዩ ዘለና። ስለዚ በዚ ቆርበትና እዚ ንሕና ክንኮርዓሉ እዩ ዝግብኣና እምበር ብኡ ተቢልና ካልእ ካቨር ጌርና ካልኦት ሰባት ክንመስል ኢልና ወይ ንካልኦት ክንመስል ኢልና ወይ ካልኦት ደምፅዎ ናይ ዕዳጋ ኣምፂኻ ብገንዘብካ ኣምፂኻ ካልእ ሕማማት ምሽማት እዚ ኣነ ንርእሰይ ኣይቅበሎን እየ። እቲ ክኸውን ዘለዎ ነገር ናቹራሊ በቃ እቲ ባህርያዊ ዝኾነ መልክዕና ንሱ ኣብ ዓለም እንተ ኣንፀባሪቕናዮ እቲ ዝበለፀ ነገር እዩ። I don't know. Black is beauty ይበሃል እዩ። ከም ዝበልካዮ ብሕልፊ እዚ ካብ ዓድና ጀሚርካ ብሄራትና ብምሉኣትና፣ ሱዳን ኪድ፣ ኢትዮጵያ ኪድ፣ ኬንያ ኪድ፣ black is beauty። And now ብሕልፊ ምዚ ዘለናዮ ግዜ ሕጂ ናብ ናቹራል እዩ ዝምለስ ዘሎ ኩሉ ሰብ። ካብ ኣመጋግባና ድዩ፣ ካብ ናይ ገፅና ንገብሮ፣ ንፀጉርና ንገብሮ ገለ ኩላትናስ ናብኡ ስቲል ንምለስ ኣለና። ካብ ቀደም ክትሪኦ ከለኻ ኣብ ዓድና ንኣብነት ሓደ ፀሊም ከምዚ ናተይ ሕብሪ ሕጂ እቲ ጽልምኻ ከም ትጸልኦ ዝግበረሉ ዝነበረ እዋን ነይሩ እዩ። ከመይ ማለተይ፣ ኦይ ባርያ ብለካ ሓደ ሰብ ምሻሎ፣ ንኣብነት ጸላም ቀደም እዩ ዝብለካ ዘለኹ እዚ፣ ኦይ ባርያ እንድያ ሰራቕ፣ ኣይ ጸላም እንድያ ሰራቕ ገለ ብለካ። ካብ ምንታይ እዩ ዝመጽእ እዚታት? ስለምንታይ ላይክ ክርድአኒ እየ ዘለ። ሕጂ ንምንታይ እሳ ክዛረብ ከለኻ ንመን ክሓስብ ጸኒሐ? ትዝክር ተኮይንካ ቅድሚ ክንደይ ዓመታት ኣብ በዓል ኣሜሪካ ድዩ ኣብ ኒውዮርክ ድያ ገለ ዝመጸት፣ ካብ ዳርፉር ዝመጸት። ደቡብ ሱዳናዊት ነይራ። ጸላም። ሱዳናዊት ኣላ፣ ሞዴል ኣላ፣ ስቲል ኣላ። ክሳዕ ሕጂ ኣላ። ኣላ፣ እዋ። ድሕሪኡ ከዓ እሳተን ከዓ እንዳበዝሓ ከይደን። Because they started accept ክገብርወን ጀሚሮም፣ this is beauty እንዳበሉ። ክላ ጸላም እንዲኻ። ሞር ቀይሕ ፍቶ ሳት። ሞር ቀይሕ ወዲ ፍቶ። ካብ ጸሊም ወዲ ዶ? ኣብ ሓቂ ንምጻእ እሞ፣ ከም ዕላል። It depends፣ ካብቲ ዋይ፣ ኣብ majority መልክዕ ከም ጠማቲኡ እንድዩ ሞኒ፣ ጸሊም ዝፈቱ ኣሎ፣ ቀይሕ ዝፈቱ ሰብ ኣሎ። ስነ ጥበበኛ ምዃንካ። ኖ፣ ኖ፣ ኣይኮነን፣ ናይ ብልቢ፣ ኖ፣ ኖ፣ ኣይኮነን። ኖ፣ ንምንታይ እየ? Personally, even ንዓይ። ኣይኮነን፣ ቀይሕ ጓል even to this day። ቀይሕ ጓል ዘይፈቱ ሰብ ኣሎ። ኣሎ፣ እሱ ደኣ። ጸላም ጓል ዘይፈቱ ኣሎ። ኣሎ። ከምኡ ከዓ the same ጓል ከዓ the same ከምኡ ቀይሕ ወዲ ዘይትፈቱ ኣላ፣ ጸሊም ወዲ ዘይትፈቱ ኣላ። ሕጂ ከምቲ ናትካ ድሌት ወይ ከዓ እንታይ እየ ክብሎ፣ እዚ Taste። ዘስተማቕሮ ኣሎ። No, because it's always ሓደ ግዜ መን ምስ መን ምዃኑ። ሕጂ ግን እንታይ ይመስልኪ፣ ኣነ ሰሰን ሓፍተይ ከም ዝርድኣኒ፣ መንነትካ ዘይምፍላጥ እዩ፣ ወይ ከዓ እቲ ኦሪጂኒቲ ናትካ ዘይምፍላጥ እዩ። ክትጸልእን ክትፈቱን ሲ ፈቲኻ ተምጽኦ ነገር ኣይኮነን። ኣነ ንሓደ ናይጀርያዊ ክጸልኦ ወይ ሳውዝ ኣፍሪካዊ ክጸልኦ ሲ ማንዴት የብለይን፣ ዝኾነ መሰል የብለይን። ቢኮዝ ፈትዩ ጸሊኡ መጀመርታ ተፈጥሮ ናይ እግዚኣብሄር እዩ። ዝኾነ ሰብ በርኣያ ስላሴ ዝተፈጠረ ሰብ ሲ ከመይ ጌርካ ቻይናዊ፣ ጃፓናዊ፣ ፍልስጤማዊ፣ ኣፍሪቃዊ ክትብሎ? ደቂ ሰባት ኢና። እቲ ዘምጻና ኣማጻጻና ብሳይንስ ዘይኮን ዋላ ብክሬት ክንኮን ከለናስ ናቱ መደብ ኣለዎ። ኣብ ኣፍሪቃ ክንከውን ፍጠር ዝገበረና ኣምላኽ እዩ። እቶም ካልኦት ፍጥረታት ኣብ ካልእ ዓለም ዘለዉ ከዓ ደሰይም ከምኡ ሰባት ኢና። ሕጂ ኣነ ብኤርትራውነተይ ወይ በዘለኒ ከለር ክሕበን ወይ ከዓ ክኮርዕ እዩ ዝግብኣኒ። እቲ ሳውዝ ኣፍሪካዊ ደሰይም ከምኡ፣ እቲ ናይጀርያዊ ከምኡ፣ ወይ ከዓ ነቲ ኣብ ኣልጀርያ ወይ ኣብ ግብፂ ዘሎ ዓረባዊ ከዓ ደሰይም ከምኡ በብመንነትና። ስለምንታይ? እቲ ናትካ ኦሪጂኒቲ ዘይምፍላጥ እዩ ንሓደ ሰብ ጸሊም ወይ ጻዕዳ ኢልካ ከምዚ ዲስክሪሚኔት ክትገብሮ ወይ ከዓ ፓርሻሊቲ ወይ ከዓ ከምኡ ክትጌርካ ሰብ ክትፈጥሮ። ተረዲእኒ። ጸሊም ክትብል ሲ ወላ ሓንቲ ማንዴት የብልካን። ተፈጥሮ እዩ። ዋይ እንታይ እዩ ኮይኑ ጸሊም ኮይኑ ኢልካ ትሓትት መጀመርታ፣ ወይ ከዓ ስለምንታይ እዩ ጻዕዳ ኮይኑ ሓደ ሰብ ኢልካ ትሓስብ። ምሽ? ካበይ መፅዩ እቲ ጅንዲ ጻዕዳ ካበይ? ንሕና እንታይ ኢና? ኤርትራውያን ኩሸቲክ፣ ሴሜቲክ፣ ናይሎቲክ ኢና። ኒላውያን፣ ኩሻውያን ወይ ከዓ ሰማያውያን ኢና ንሕና። ኣመጻጻና ካበይ? ካበይ ኢና መፂና? ካበይ ኢና ተፈጢርና? ምስቲ ኣመጻጻና፣ እቲ ሕብሪ ቆርበትናን እቲ ኣነባብራናን ባህልናን ከዓ ከምኡ ይኸውን። ሴሜቲክ ንምንታይ እዮም ከምኡ ኮይኖም? ኩሻውያን ከምኡ ንምንታይ እዮም ጸሊም ኮይኖም? ኒላውያን ከዓ ንምንታይ እዮም ጸለምቲ? ኣመጻጻና እዩ። ኦሪጂን እቲ ናትና እዩ። ኣመጻጻና ብኸመይ መፂና? ከም ሃገር ኮይና እንደገና ሕጂ ዘለናዮ እዚ ገጽ ክህልወና ዝገበረ ሲ፣ ኣነ ፈትየ ምፀዮ ካብ ኣቦይ ወይ ካብ ኣባሓጎይ ካብ ዓባየይ ወይ ገለ ካብ ኣሞይ ኣይኮነን። ኣመጻጻና ኦሪጂኒቲ እቲ መጀመርታ ሰረት ናትና እዩ፣ ኣመጻጻና እዩ። ስለዚ ነዚ ክንቅይሮ ኣይንኽእል ኢና። ዝኾነ ሰብ ከዓኒ መሰል የብሉን ንሓደ ሰብ ጸሊም ክፈቱ ጻዕዳ ክብል ገለገለ። እዚ ዲስክሪሚኔሽን እዩ። ዲስክሪሚኔሽን እዩ። እዚ ጌጋ ርድኢት እዩ። ዋላ እንድሕር ከምኡ ዓይነት ዝስምዓካ ኮይኑ እዚ ስኻ የለኻን ከም ሰብ ማለት እዩ። ሰብኣውነትካ ትርስዕ ኣለኻ ማለት እዩ። ዋይ ኣነ ሓደ ሰብ ንዓኻ ጸሊም እዩ ስለ ዝበለካ ክስምዓካ ዋይ? No, ጸሊም, like, እቲ, I think it's more of እቲ ቃላት ዝጥቀምሉ። No, no, ስማ፣ ኣነ ሕጂ ኣነ ሕብንቲ እየ። ስፔሻሊ ብጸልመይ፣ ብቁመተይ፣ ብቅርጺ ነብሰይ ኩሉ እንታይ, like, I love myself እንታይ ይመስለኪ? the way I am። ሓደ ሰብ ኪድ እስኺ ጸላም ኢሉኒ፣ ዋ፣ እንታይ ደሞ ጻዕዳ ኣይኮንኩን። ሰሰን ሓፍተይ፣ ሓደ ነገር ክርድኣኒ ኣነ ከም ዮናስ ድዩ? እንታይ እዩ? ምናልባት እዚ ዘረባ እዚ ንመን እዩ ኣታክ ዝገብር? I don't know። ኣነ ናይ ሶሻል ሚድያ ብዙሕ ተጠቃማይ ኣይኮንኩን። ኣይኮንኩን። ቢኮዝ ካብኡ ግልል ዝበልኩ እየ ክጥቀመሉ። ሰላሕታ ወረሪኻ ርእየካ እንድየ። ኣይኮነን። Every now and then you have pop up። እቲ ዘገድሰኒ ነገር እየ ክስታይ ዝገብር ኣብኡ ብዙሕ ጥላይ። ሕጂ ኩሉ ግዜ እቲ ፍሉጥ ሰብ ወይ ከዓ እቲ ጸላዊ ሰብ ዝኾነ ሰብ እቲ ኩሉ ግዜ ኣብኡ ክትመጽእ ከለኻ ናብ ኣርት ክኸውን ከሎ ወይ ናብ ካልእ ክትመጽእ ከለኻ ነገራት ክትቅበሎም ክትክእል ኣለካ። ኣለካ። እቲ ሪጀክሽን ኤንድ እቲ ናይ ሰብ ዝብለካ ርእይቶታት ክትቅበል፣ ነቐፌታን ጽቡቕ ነገር ሃናጺ ነገርን ክትቅበል ሬዲ ክትኮን ኣለካ ሜንታሊቲ ናትካ። ምክንያቱ ነዚ ደይተጻወር ትኾንካ ነቲ ሞያ ዋላ ክትሕዞ የብልካን። ምክንያቱ ሓደ ሰብ ከምዚ ኢሉኒ፣ ሓደ ሰብ ከምዚ ኢሉኒ፣ ከምዚ ኢሉ ጸሪፍኒ ኢልካ እንድሕር ትሓስብ ኮንካ ሰርቫይቭ ኣይትገብርን ኢኻ ኣብቲ ሞያ። ስለዚ ሬዲ ክትኮን ኣለካ። መጀመርታ ክትመጽእ ከለኻስ መንነትካ እንታይ ምዃኑ ፈሊጥካ ክትኣትዎ ትክእል ኣለካ። ዘይግድሰካ ክኸውን ኣለዎ። ምክንያቱ ሰብ ከኣ ብዙሕ ክብለካ ይኽእል እዩ። ሰብ ብዙሕ ነገር ክዛረብ ይኽእል እዩ ብዛዕባኻ። ንዑታት ግን ክትፀባፀብ ክትውዕል የብልካ። ምክንያቱ እቲ ዘገድሰካ ስኻ ስራሕካ ክትገብር ኣለካ እምበር ሕማቕ ሰብ ዳውን ክገብር ትደሊ ሰብ ደኣ ክህሉ መስርሕ እዩ ኩሉ ግዜ። ፅቡቅ ዝዛረብ ኣሎ፣ ዳውን ክገብር ዝደሊ ሰብ ኣሎ። ስለዚ ነቲ ዘገድሰካ ነገር ፅቡቅ ነገር ክትወስድ እቲ ዝበለፀ ብኸምኡ ኢኻ ከዓ ትዓቢ ትኽእል እምበር እንድሕር ከምዚ ዓይነት ምፅብፃባት ናይ ከለር ናይ ገለ ናይ ገለ ተፃሪፉ ከምዚ ገለ ኢልካ እንድሕር ትሓስብ ኮንካ ኣይትዓብን ኢኻ። ድሕሪት መሊሱ ድሕሪት ጎጠካ ኢኻ ምጉጣት። እዋ። ገና እዩ እቲ ዕላለይ እኳ ኣይውድእን እየ መስለኒ ምሳኻ ከም ዝሪኦ ዘለኹ። ገና እውን ድሕሪ ባይታ በይና ኮፍ ኢልና ከነዕልሎ እንዲና ግን actually thank you ከምዚ ኢልካ ኢንሳይት ምሃብካ እውን ንዓይ እዚኣ ላስት ቁርብተይ እውን ዝተዛረብናዮን it helps me mentally to change ኣተሓሳስባይ ኣብ ሓደ ሓደ ነገራት እውን። ሕጂ ፋይናል ቶትስ ናትካ ትላበዎም ነቶም ፋንስ ናትካ ድዮም ኣብ ሞዴሊንግ ሰፖርት ክገብሩኻ? ፋይናል ቶትስ ናትካ። ኣነ ዳ ኣብ መወዳእታ ዝብሎ ልዑል እግዚኣብሔር ኣብ ከምዚ ዓይነት ደረጃ ዘብፅሓኒ ክሰርሕ ሙሉእ ጥዕና ሂቡ ኤነርጂ ስለ ዝሃበኒ ከመስግን ይደሊ። ብድሕሪኡ ካብዚ ዘለኽዎ ንላዕሊ ንክዓቢ ወይ ንክፅዕር ዝድርኹኒ ነገራት ኣለዉ። ብዙሕ ክበፅሖም ዘለኒ ዕላማታት ኣሎ። እቲ ኢንዳስትሪ ዓብዩ ኣብ ዝለዓለ ደረጃ በፂሑ ስሞምን ስም ሃገሮምን ከስሚ ዝኽእሉ ሞዴላት ኣፍሪናስ ሽም ሃገርና ክፀውዑና ዝደልዩ መንእሰያት ከፍሪ ናይ ወትሮ ሕልመይ እሞኒ ሓደ መዓልቲ ክበፅሖ ከም ዝኽእል ከዓ ተስፋ ገብር። ኢድ ኣምላኽ ይተሓወሶ። ኣሜን። ያ ንሱ እዩ። ድሓን ክቕልቀል የፍታ ኤሪትሮ ጀርመን እሞ እውን ኣጆኺ። ገለ ክራይተርያታት። ኣድቫይስ ትገብርና። I will, no, definitely I will. ሓቅኹም ኢኻ። ሓምሻይ ደርቢ ኮፍ ኢልኩም ሰው ኢላ ክትብሉኻ ሓቅኹም እዩ። ያ ንእግሪ መገደይ ኣብ ስራሕ ወይ ኣብቲ ክላስ ኣብነታውያን ሰባት ወይ ከዓ ምሁራት ንብሎም ሰባት፣ ፀለውቲ ሰባት ነቲ ክላስ ክሕግዙና ዝኽእሉ፣ ነቲ ትምህርቲ ሰፖርት ክገብርዎ ዝኽእሉ ኣበይ ከመይ ዓይነት ደረጃ በፂሖም ኣብ መንጎ ጌስትስ ናምፃና ንዕድም ኢና። ኣብ መንጎ ክላስ እዋ ናይ ነቲ ሞያ ኣብነታውያን ደቂ ኣንስትዮ፣ ኣብነታውያን ደቂ ተባዕትዮ መንእሰያት፣ ኣብ ዝለዓለ ደረጃ ኣብ ሓላፍነት ዝበፅሑ ሰባት፣ ኣብ ቋንቋ ዝግደሱ ሰባት፣ ክኢላታት ናይ ቋንቋ፣ ናይ ሕብረተሰብ፣ ናይ ኩሉ ኣምፂና ነቲ ስራሕ ወይ ነቲ ክላስ ከመይ ክኸዱ ከም ዘለዎም፣ ኣብቲ ደረጃ እቲ ክበፅሑ ከም ዘለዎም ብዙሓት ኣጋይሽ ኣምፂና ኣብዘን ዝሓለፋ ክላሳትና ጌስትስ ጌርና ኣጋይሽ ኣምፂናዮም ኢና። ንዝብል መንገዲ ከማ በርከቲ ዝሓለፉ መስርሕ እውን ነዚ ሕጂ ንኸመይ ዓይነት ደረጃ በፂሖም ኣሎ። ንእሽተይ ትዕንቅፍ ኢልካ ምቁራፅ ከም ዘየለ እንዳመረሽካ ክትከይድ ኣለካ። ሰብ ኣብ ባህሎም ከመይ ክግደሱ ከም ዘለዎም፣ ኣብቲ ናይ ፅልዋ ዘለዎ ከም ፌም እንዳመፀ ክኸይድ ከሎ እንታይ ሳዕቤናት ኣለዎ፣ ኣብ ምንታይ ክኸስሩ ክእሉ፣ ኣብ ምንታይ ክጠፍኡ ክእሉ፣ ኣብ ምንታይ ከክለምዑ ይኽእሉ ሲ ኣድቫይስ ክገብሩ ዝኽእሉ ምሁራን ወይ ከዓ ክኢላታት ሲ ኣብኡ ኣምፂና ከም ጌስትታት ንምህሮም ኢና። ኣብ ዳሕራ መጨረሻ ከመስግኖም እንዴ ንእግሪ መገዲ ከይረሳዕ እኳ ኢለ። ፅቡቅቲ እያ፣ ተድሊ እያ። ከምዚ ብከምኡ ዝሓለፈ ኤፒሶድ ከምኡ ዘለዓልናይ ነገራት እውን ኣሎ። ዝኾነ ሽግር ኣጋጢሙካስ ተዓንቂፍካ ጠጠው ክትብል ከም ዘይብልካ ክርድኦ ኣለዎ እዚ ጀነሬሽን እዚ። ሕጂ ክምርሽ ጥራሕ እዩ ዘለዎ። ኣፀጊዕኻ እዚኣ ፀገም ተጋጢማትካስ ጣዕ ኣቢልካስ ኔክስት ስቴፕ ትኸይድ፣ እቲኣ ከዓ ተርክበካ። ባዕላ እታ ህይወት ትመርሓካ እንድያ። ግን እቲ ሓቦ እቲ ኒሕን እውን ክቕፅልዎ ከም ዘለዎም፣ ካብኦም ዝገደደ ሓሊፎም እዮም ኣብ ዝብፃሕ በፂሖም ዘለዉ። እሱ እንዳርኣይዎም ክቕፅሉ ኣለዎም። ኣመፃፅኣናስ ቀሊል ነገር ኣይኮነን። ኣይኮነን። ከምዚ ነዊሕ ዓመት ዳርጋ ናብ 100 ዓመት ዝተፀግዐ ናይ ከርተት ናይ ቃልስን ናይ መስዋእትን ናይ ገለ ናይ ኮንፍሊክትን ነገራት እዩ። ሰብሲ እቲ መንእሰይ ዋላ ከም ዝኾነ ሲ ኣብዚ ሕጂ ስቲል ደረጃ ዘለና እዋን ከማን ንርእሲ ሲ ቀሲኑ ሰብሲ ኣይተበለን። ኩሉ ግዜ ኣብ ቀርኒ ኣፍሪቃ ዘለና ኩነታት ፀልወና ስለ ዝኾነ ኤርትራውያን ድቃስ ዝህበካ ነገር ኣይኮነን። እቲ መንእሰይ ወይ እቲ ዘሎ ወለዶ እውን ብኸመይ ዓይነት ደረጃ እዛ ሃገር እዚኣ መፅያ ወይ ብኸመይ ዓይነት ደረጃ ሰስተይን ኣላ ሲ ክርድኦን ክፈልጥ ታሪኹን ንድሕሪት ተመሊሱ ክጥምትን ከም ዘለዎ ስትሮንግ ክኸውን ከም ዘለዎን ኢኻ ከተመሓላልፈሉ ዘለካ። በዚ ኣጋጣሚ እዚ ከዓኒ እቲ ናይ ኣብ ግዜ ጥልያን ዝነበረ ውድድራት ናይ ሞደሊንግ ኣብ ኤርትራ ብዓብዩ ናብ ተወሌት ዔሎ ጥራይ ስለ ዝኸድና እቲ ኣብ ኤርትራ ዝነበረ ናይ ዘመናዊ ናይ ሞደሊንግ ውድድራት ኣብ ግዜ ዝበዝሐ ብዓብዩ ወይ ከዓ ዝተረኣየሉ ወይ ዝተንፀባረቐሉ ኣብ መግዛእቲ ጥልያን እዩ። ጥልያን ሒዞሞ ብዝመፁ ኣካይዳ ፌስታ ገለ ይፈትዎ ስለ ዝነበሩ ከምኡ ዓይነት ኢቨንትስ እንዳገበሩ ብዙሓት ኤርትራውያን ፅቡቃት ኣብ ናይ ሞደሊንግ ውድድር ኣትየን እየን። ሕጂ ብሂወት ዘየለዋ ኣለዋ ብዙሓት ዝሓለፋ። ዝዓረጋ እውን ኣለዋ፣ ብሂወት ዘለዋ ኣለዋ። በዓል ዘውዲ ርኣያ ኣለዋ። ጀነረሱ ኣብ ኤክስፖ 1969 ዝተገበረ ውድድር ናይ ሞዴሊንግ ናይ ኤርትራ ከም ሚስ ማለት እዩ። እተን ኣብ ስእሊ ሂበኪ ዘለኹ ዝረኣያ ደቂ ኣንስትዮ ተወዳደርቲ እየን ነይራ ኣብቲ እዋን እቲ። ክፅበ ማለት ኣብ ኤክስፖ ብጣዕሚ ኣካዳድነ ዋላ ኩሉ ነገራተን ናቹራል እዩ። ዋላ ሓንቲ ዝለቀባሉ ነገር ገለ ኣርቲፊሻል የብሉ፣ ሜክኣፕ የብሉ፣ ገለ የብሉን፣ ዋላ ሓንቲ የብሉን። እቲ ትኽክለኛ ኣካዳድና ዋላ ባህላውን ኣካዳድነን ዝነበረ እዋን ክዳውንቲ ተኸዲነን ይወዳደራ ነይረን። ኣብቲ ሽዑ እዋን እቲ ክሳብ ክንደይ ምዕቡል ከም ዝነበረ ከዓኒ ብስእሊ ዋላ ርኢኺ ኣለኺ። እቲ ሽልማቱ ዝነበረ ሪዋርድ ናቱ ሲ ስጋብ ክንደይ ዓቢ ከም ዝነበረ፣ ኩላተን ተወዳዲረን ሲ ሜርሴዲስ ቤንዝ ሓዳሽ ብራንድ እዩ ዝነበረ። ካብ 969 ሲ መን እዩ ዝሓስቦ? ኣብዚ እዋን እዚ እኳ እዩ ዘይተረኸበ። ኣብ ሽዑ እዋን እቲ ከምኡ ነይሩ። ክንደይ ላዕሊ ከይዱ ነይሩ ንክብለኪ ኢለ እቲ ኢንዳስትሪ ናይቲ ፋሽን። ኣብ መወዳእታ ከዓኒ ክራውን ከዓኒ ዘውዲ ርኣያ ወሲዳ እታ መርሴዲስ መኪና ተዓዊታትላ ማለት እዩ ካብዞም ኩለን። ስለዚ እቲ ባይታስ ድሕረ ባይታስ ኣብ ኤርትራ ፀኒሑ እዩ፣ ክፀንሐስ ኣይኮነን። ዋላ ድሕርቲ ወሌት ዔሎ ንብሎ ዘለና ኣብ ኤርትራ ፀኒሑ ኣብቲ መግዛእቲ ናይ ኢትዮጵያ ዝነበረሉ ከዓኒ ኣብ ትሕቲ ኢትዮጵያ ኣብ ዝነበርናሉ ኤርትራውያን ክነስና ኣብ ትሕቲ ኢትዮጵያ ብምንባርና ከም ኢትዮጵያውያን ኮይነን ዝተወዳደራ ኤርትራውያን ኣዴታት ነይረን። ብዙሓት ኣብ ዓወት ዝበፅሓ ብደረጃ ሃገር ከይደን ኣብ ካልእ ዓዲ ዝተወዳደራ ከም ኢትዮጵያውያን ኤርትራውያን ክነሰን። ድሕሪኡ እቲ መግዛእቲ ከዓ ናቱ ሳዕቤናት ስለ ዘለዎ ብድሕሪ ተዳኺሙ ድሕሪ ናፅነት ከዓ እዚ ሕጂ ዝብለክ ዘለኹ ደረጃ ተበፂሑ። ብሕጂ ዘሎ ይበዝሕ። ብሕጂ ክስራሕ ዝኽእል፣ ብሕጂ ክዓቢ ዝኽእል መንእሰይ ስለ ዘሎ ሆፕፉሊ ኤርትራና ከዓ ሓንቲ ካብተን ብፋሽን ኣብቲ ቀደም ዝነበርናዮ ክንምለስ። መስረት ነርና ኣብቲ ዝለዓለ ደረጃ ክንበፅሕ። ንኣብነት ከም በዓል ስኒት ዮሃንስ ኤርትራውያን፣ በዓል ኣርያም ኣብርሃም ኣለዋ፣ ብዙሓት ኤርትራውያን ኣለዋ ክዝክረን ልክል ኣሽማተን ንፉዓት ኣብ ከምኡ ዓይነት ኢንዳስትሪ ኣብ ደገ በብውልቀን ናይ ኤርትራ ባንዴራ እንዳገበራ ወኪለን ዝሳተፋ። ስለዚ ነዚኦም ክብሪ ይግብአን እዩ። ነቲ ሰን ዝበፅሖ ደረጃ ከዓ እዘን ኣብዚ ዘለዋ ተምሃሮ ክበፅሖ ከዓኒ ተስፋ ንገብር። ተስፋ ንገብር። ምስጋና። ኣት ላስት ከመስግኖም ዝኽእል ሰባት ብዙሓት እዮም ሰሰን ሓፍተይ። ብመጀመርታ ንክብርቲ ኣደይ ወላዲተይ ንፅጋሃርያ ሃፍተ ሚካኤል ዕድመን ጥዕናን ሙሉእ ክህባ፣ የሕዋተይ ሳማ ሓወይ፣ ይርጋለም ሓፍተይ፣ ለምለም ሓፍተይ፣ ሳባ ሓፍተይ፣ እዚኦም ፋሚሊ እዮም። ብልቢ ደመስግኖም ብማተርያል ይኹን ብሞራል ይኹን ኩሉ ግዜ ኣብ ጎነይ ንክዓቢ ዝገበሩ ሰባት ስለ ዝኾኑ ንዖም መጀመርታ ብልቢ ከመስግኖም። ብድሕሪኡ ቀፂለ መሳርሕተይ ንበዓል ዲዛይነር ኣብርሃም ሱልጣን፣ ነጋሲ ተስፋፅዮን፣ ኩሎም ኣባላት ማሕበር ዲዛይነራት ኤርትራ፣ ንመሳርሕተይ ኣብ ክላስ ኣብ ጎነይ ስጋብ ሕጂ ዘይተፈለዩ ንማሕመድ ዓብድራሕማን ክራሽ፣ ንመምህር ናይ ኒውትሪሽኒስት ሰቲት፣ መምህር ሰቲት፣ ሙሴ ፎቶ ኣስመራ፣ ካልኦት ከም በዓል ዳውድ ኣቡሽ ናይ ቋንቋ ናይ ሎንግስቲክስ ምሁር ናይ ማስተርስ ዘለዎ መምህር ኣሎ። ኣብ ትርፊ ግዜኡ ናይ ቋንቋ ድሕግዘና። ንኣርቲስት ሰዓረ ፍፁም ካዝነይ፣ ንኢንጂነርን ካፕቴንን ልኡል ሚዒተ ወዲ ሚዒተ፣ ንሚርያም ሃብተ ኮሚሽን ባህልን ስፖርትን ኮሚሽነር፣ ብልቢ ከመስግኖም ደሊ። ነዚኦም ኣብ ስራሐይ ኣብ ትካለይ መፂኦም ድሓገዙን ሰባት ስለ ዝኾኑ ማለት እየ። ነዚኦም እግረ መንገደይ ካልኦት ኩላቶም ፈተውተይን ደገፍተይን ኣብ ከባቢ ዘለዉ ሰባት ኣርቲስት ክኾኑ ይኽእሉ፣ ብስነ ጥበብ ይኹን ኣብ ካልእ ዝድግፉን ሰባት ብሞራል ድሓገዙን ሰባት ብልቢ ከመስግኖም ደሊ። የቐንዴልና። ንዓኻ ሰሰን ሓፍተይ ግዜኺ እዚ ዓይነት ሞያ ክወፅእ ወይ ከዓ ሰብ ክፈልጦ ብንእሽተይ ዓቕመይ እዚኣ ክዛረብ ዕድል ስለ ዝሃብክኒ ድሩት ዓቕሚ እዩ ኣክቹዋሊ፣ ግን ንእሽተይ ነጥብታሲ ንእሽተይ መብርሂ ትኸውን ኢለ ስለ ዝሓሰብኩ እየ። ካብዚ ንላዕሊ ዓቢና ብትምህርቲ ብኩሉ ነገራት ሰኒቕና ካልእ ግዜ ኣብ ዓብዪ ነገር ክንራኸብ ከዓ ተስፋ ገብር። ኣሜን ኣሜን። ኣምላኽ ዝበሎ ይኹን። ኣሜን። ምእንቲ ርእሱ ሕጂ እቲ መወዳእታ ዓመት ኣቲና ኢና። ርሑስ ቅንያት በዓል ልደት እንዳበልኩ እየ ዝቕናና። ዲሰምበር 1 ክትኣቱ ከለኹ ድሮ ክሪስማስ ስፒሪት ዝሕዘኒ። ርሑስ በዓል ልደት፣ ርሑስ ሓድሽ ዓመት፣ በብዘለናዮ ሰላም ራህዋ ቅሳነት የውርደልና ኣምላኽ። ዓመት 2026 ዓመት ራህዋ ሰላምን ፍቕርን። ኣሜን። ናይ ብሓቂ። ኩሉ ሰብ ካብ ወፊርዎ ዘሎ ካብ ስደትን ካብ በረኻን ምስ ስድርኡን ምስ ኣሕዋቱን ተሓቋቂፉ ዝኾነ ተሓቋቂፉ ዝዓብየላን ዝሕልፈላን ግዜ ክትኮነልና። ኣሜን ኣሜን። ካብ ኩሉ ንዓኻ ንስድራ ቤትካን ርሑስ በዓል ልደትን ሓድሽ ዓመትን። ኣሜን። ኣብ ዶባት ምውሓስ ኣብ ምክልኻል ዘለኹም ብሕልፊ ምክልኻል ኤርትራ በብዘለኹሞ ሰናይ ንምንየልኩም። ኣብ ደገ ዘለኹም ተኸታተልትና፣ ስድራና፣ ኣሕዋትና፣ ኩላትኩም በብዘለኹሞ ሰናይ ቅንያት እናበልና፣ ካብ ሰቫና ሆቴል ደጊምና ምስጋና እንዳሰደድና ከዓ ንዕኦም በብዘለኹሞ ሰናይ ቅንያት የቐንየና። See you soon.